to, let's see. Hi, everybody. Hold on. It's too ተኣሽሙ። Hi. ሰላም፣ ሰላም። Okay, I don't know why the lighting is really bad. Hi, ሰላም፣ ሰላም። There you go. ሰላም፣ ሰላም፣ እንኳዕ ደሓን መጻኹም። ሰላም። Hi everybody, ደሓን ዶ? እንኳዕ ደሓን መጻኹም። ንሳምሶም ሓውና ነምጽኦ ኣለና። ሓንሳብ ተጸበዩና ፕሊስ። ሃይ ሳምሶን፣ ሰላም። ሃይ፣ ሃይ፣ ሃይ። እንኳዕ ደሓን መጻኻ። ሃይ፣ ከመይ ጸኒሕኺ? ይሲ ካልኣይ መዓልቲ። እንኳዕ ደሓን ጸናሕኺ። ቀሊል ሎማዓንቲ ጽቡቕ ሰሪሕ ኢልና። Exactly, exactly. ኩሉ እንዳተማሃርካዮ እዩ ተኣሽሙ። Hi everybody, ሰላም፣ እንኳዕ ደሓን ጸናሕኩም። ሽመይ ኣድሓነት ዘርኣብሩኽ ይበሃል፣ ካብ ሴንት ሉዊስ ሚዙሪ። This is, and ሓውና ሳምሶን ምስግና ከዓ እናሃለ for the second time ንኻልኣይ መዓልቲ ይመጸና ኣሎ ምሳና ብዛዕባ ትራማ ወይ ከዓ ብዛዕባ ካልኣይ ክፋል ብዛዕባ ስነ ኣእምራውን ስምዒታውን ማህሰይቲ ወይ ትራማ ክንዛረብ ኢና ሎማዓንቲ ማለት እዩ። ካልኣይ ክፋል እዩ። Yeah. So, yeah, yeah. ቁሩብ ቆልዓ፣ ክንጸንሕ ኢና። ቆልዓ ሽሉኽ ኢላ ኣትያ ኣላ እሞ ከውፅኣ። That's okay. እስኪ ሓንቲ ሚኒት። That's awesome. That's awesome. Yeah. She say Oh, hi, sweetheart. Hello. What's up? መን እያ ሽማ? Hi, ኣድሓነት፣ hi. ህድኣት። Hi. ህድኣት? ህድኣት። Yeah. ህድኣት። Okay. Hi, ህድኣት። ሰላም። Hi, ሽኮሪና። Yes. ትዛረብ ኣለኺ? Okay. Yes. ሕጂ ንሕና ክንዛረብ እንዲና። ሕጂ ንስኺ ምስ ማሚ። ሰላም፣ ሰላም። እንኳዕ ደሓን ባይ በልያ ንድሓነት። ባይ በልያ። ባይ ባይ። ባይ ባይ። ቻው። Okay. Go say hi to mommy. Oh. Okay. That is beautiful. Beautiful. That is beautiful. ማዕጾ ምኽፋት ተማሂራ እንድያ? ምሽ፣ yep. ሕጂ። Yep. I get it. I understand. I have two of them. I have two of them, so I get it. Exactly. I get it. Yeah. Welcome, welcome everybody. So ከምዚ ዝበልናዮ ሓውና ሳምሶን ምስግና ካልኣይ መዓልቲ መጺእና ኣሎ። ብዛዕባ ናይ ስነ ኣእምራውን ስምዒታውን ማህሰይቲ ወይ ትራማ ዝበልናዮ ካልኣይ ክፋል ማለት እዩ። እንድሕር ሕቶታት ኣለኩም ከም ቅድሙ ሕተትና ወይ ኮመንት እንድሕር ኣለኩም ማለት እዩ። We'll go ahead and start. ሎማዓንቲ we'll try to make it ሰዓት። ሎማዓንቲ ብቐዳማይ ናይ 2 ሰዓት ከይድና ኢና። So እዚ ከዓኒ ተዛሪብካ ዘይውድኣሉ ተኣሽሙ ስለ ዝኾነ ከነብል ኢና ማለት እዩ። Oh, ራህዋ። You enjoyed her, huh? ህድኣት, yes, yes, yes. That is a beautiful name, by the way. Beautiful name. Yes. Thank you. ብጣዕሚ፣ yes. ናይ ዓባያ ሽም እያ ወሲዳ። Oh, that's beautiful. That's beautiful. My daughter's the same thing. ፋና፣ ካብ ናይ ዓባያ ሽም ሒዛቶ ፋና። Okay. Grace ፋና እያ ሽማ። A beautiful name. Okay. Yeah. ንበዓልቲ ቤተይ ኣዲኣ ህድኣት እያ። Yeah, yeah. ህድኣት እያ፣ ህድኣት እዩ ሽማ። So she took after her. Yeah. That's awesome. ብጣዕሚ ጽቡቕ፣ yeah. ብጣዕሚ ጽቡቕ። So we'll go ahead and ብዙሓት ኣትዮም ኣለዉ እንዳ ሕጂ ሰዓት 3 ገለን ኮይኑ እዩ። So ክንዛረብ ኢና ማለት እዩ። Welcome. Thank you. Thank you. Let me see. ብዙሕ ይስማዕ ኣሎ? Somebody said ብዙሕ ኣይብልን። Yes, ሕቶ እንድሕር ኣለኩም ብዛዕባ ትራማ፣ ከምዚ ዝተዛረብናሉ ብቐዳማይ እንታይ ተዛረብና፣ እንታይ እዩ ትራማ፣ እንታይ ዓይነት ትራማ ኣሎ፣ ስለምንታይ ገሊኡ ሰባት ትራማ ይህልዎ፣ ገሊኡ ከዓኒ ወይ ከዓ ወል እንድሕር ተዛርብና ናይ ፖስት ትራውማቲክ ዲስኦርደር ወይ ገለ ማለት እዩ። Thank you ናቲ፣ thank you, welcome. And እንታይ ማለት እዩ ተዛሪብና፣ እቲ ብዛዕባ እንታይ events, experience, and then also ብዛዕባ ሰለስተ እዩ ተዛሪብና ማለት እዩ። And ብዙሕ ግዜ ኣብዚ ሕቶ ማለት እዩ፣ ወልካም መሓሪ፣ ብዙሕ ነብሎ እቲ we always jump ናብ ተኣሽሙ፣ እንታይ እቲ ፈውሲ፣ እንታይ እቲ ፈውሲ፣ እንታይ እቲ ፈውሲ ማለት እዩ። ኩሉ ግዜ ብኸምኡ ኢና፣ ዋላ ከይተዛረብካሉ ከለካ ሰብ ዝኾነ ነገር everybody ማለት እዩ ንኩልና ኢና ናብቲ እንታይ እታ ፈውሲ ኩሉ ግዜ ናብ ኣይና ንኸይድ። ግን መጀመርያ ዋላ ንሕና ከማን ከም ሰብ መጠንሲ ዋላ ናብኡ ንኸይድ ክንነግሮ ንሰብ፣ ግን መጀመርያ እንታይ ክንብል ኣለና? የዐሪና ነቲ ትራማ፣ ነቲ ትራማ። Thank you ናቲ። ነቲ ትራማ ንብሎ ዘለና ሲ ናይቲ ስነ ኣእምራውን ስነ ስምዒታውን ማህሰይቲ ንብሎ ዘለናስ ክንርድኦ ኣለና። ሕጂ ብዙሕ sometimes ትሰምዖ ኩሉ ግዜ ኣሎ እንዶ ምርዳእ ግን ተረዲእናዮ ኣለና ዶ? ኣባና ከመይ ከም ደሎ፣ ኣባና ኣሎ ድዩ ክንፈልጦስ ንኽእል ዲና? ክነላልዮ ንኽእል ዲና? ኣብ ሂወትና እንድሕር ኣሎ ማለት እዩ፣ እዚኢታት ሲ ክንፈልጦ ኣለና ማለት እዩ ናብቲ ናይ ፈውሲ ከይበፃሕና ከለና። Because መጀመርያ እንታይ ሕማምና እንታይ ፀገምና ክንፈልጥ ኣለና ምሽ፣ ቅድሚ ናብቲ ፈውሲ። ዋላ ፈውሲ ተሂብካ ሓደ ሰብ እኳኒ እንድሕር እቲ ሕማምካ ይፈለጥካዮ እንደለካ ተኣሽሙ፣ እቲ ፀገምና እንድሕር ዘይፈለጥናዮ ኣለና ክንጥቀመሉ እውን ኣይንኽእልን ኢና ማለት እዩ። ኣብ ዝኾነ ነገር ከዓ፣ ሃይ ፌቡ፣ ሰላም ሰላም፣ ሃይ ልኡላ፣ ወልካም። ከም ኣብ ዝኾነ ነገር ከዓኒ ኩሉ ግዜ ድብል ፈውሲ ብቐሊሉ ዝመፅእ ዝኾነ ነገር it doesn't matter እንታይ እዩ፣ ብቐሊሉ ነገር ዝመፅእ ኩሉ ግዜ ብቐሊሉ እዩ ዝኸይድ። ስለምንታይ? I mean, think about it. ከምዚ ኣብነት ሕጂ ሲ ሓረስታይ፣ let's see፣ ሓረስታይ እስከ ንርአ፣ right? ሓረስታይ ዝኾነ ነገር እንታይ ይገብር? ቅድሚ ምባሉ ነቲ ሓመድ ነቲ ግራት ክብሎ ኣለዎ፣ right? ክዕቶ ኣለዎ፣ ክሓርሶ ኣለዎ። እነን መሊሹ ነቲ ዘርኢ ኣብኡ ከእትዎ ኣለዎ። ኣብኡ ቢሉ ከዓ መሊሹ ማያት ድዩ ገለ ፀሃያት ኩሉ ነገር፣ right? ፀሃያይ ኩሉ ነገር ኣሎ፣ right? እንድሕር ድርብያ ኣቢልዋ ጥራሕ ነቲኣ ሲዶ ነቲኣ ተኽሊ ነገር ንዓ እንድሕር ድርብያ ኣቢልዋ፣ ኦኬ ሕጂ ትብቆለለ ኢሉ እንድሕር ኣቢሉ ሲ that doesn't happen። ከምኡ ሲ ክኸውን ኣይክእልኒ፣ right? The same thing እዚ ከዓኒ ከምዚ ትራማ ክንብለ ከለና ወይ ኣብ ድኾነ ነገር ኣብ ሂወትና ማለት እዩ ክንርድኦ ኣለና እንታይ ምዃኑ። ተረዲእና ከዓኒ እቲ ኢንፎርሜሽን እቲ ሓሳባት እቲ ኩሉ ነገር ወሲድና ካብኡ ቀስ ኢልና ከዓኒ ከመይ ጌርና ደን እቲ ፈውስና ከነብል ድኾነ ነገር ማለት እዩ። So that's what I want to say መጀመርያ ማለት እዩ። Anyway, I want to go ናባኻ ከብለ ማለት እዩ። Go ahead and introduce yourself መሊሽካ። ሕጂ ሓድሽ ኣይኮንካን፣ so go ahead and introduce us and ክንጅምር ኢና ማለት እዩ። ወልካም ዝሓወይ፣ እንኳዕ ደሓን መጻኻ። የቐኔለይ ኣድሒን። መቸም ምሳኺ ምዕላል ምሳኺ ምስራሕ ክሳዕ ክንደይ ኢንጆይ ይገብሮ ኣለኹ ካብ ገፀይ ክትርእዮ ትኽእል። Same here. ብጣዕሚ ብጣዕሚ ብዙሕ ብዘይ ምግናን ብዙሕ ብዙሕ ነገር ይመሃር እየ ካብ ፍልጠትኪ ካብ ተመክሮኺ ብዙሕ ብዙሕ ይመሃር እየ። ኣነ ጥራሕ ደይኮንኩ፣ ኩሉ ሰብ ብዙሕ ይመሃር ከም ዘሎ ርግፀኛ እየ። ብኸምኡ እዩ ብዙሕ ፕሮግራም ወይ ድማ ብዙሕ መደብ ክትገብሪ ሰብ ዝሓትት ማለት እዩ። ስለዚ እንደገና ቴንክ ዩ ናብዚ ናትኪ ፔጅ ወይ ድማ ናብዚ ናትኪ ገፅ ክመፅእ ስለ ዝዓደምክኒ ኣድሒን ሓፍተይ ቴንክ ዩ። ከምዚ ምዚ ዝበልክዮ ሓሳብ ይሰማማዕ። መቸም ከምዚ ከም ኣበሃህላ ሽግር ካብ ምፍላጥ ሲ ፍርቂ ናይ መፍትሒ እዩ ይበሃል። Half of the solution ንብሎ ማለት እዩ። እቲ ዘለካ ፀገም ብትኽክል ምርዳእ ወይ ድማ የዕሚቕካ ምፍላጥ ዳርጋ ፍርቂ መገዲ ናይ ሕውየት ከይድካ ኣለኻ። ዝበዝሕ ግዜ ካብቲ ዘለና ፅቡቕ ድሌት ዝተላዕለ ክኸውን ይኽእል እዩ ወይ ድማ ፍታሕ ካብቲ ፍታሕ ክንረክብ ዘለና ድሌት ዝተላዕለ ዝበዝሕ ግዜ ናብቲ ፍታሕ እንብሎ ወይ ድማ ናብቲ ሶሉሽን እንብሎ ዝበዝሕ ግዜ ክስታ ክንገብር ንፍትን ኢና፣ ናብኡ ገፅና ክንዘልል ንፍትን ኢና። ግን ብዙሕ ግዜ ሓጋዚ ኣይኮነን። ንሽግርካ ብትኽክል ተዘይተረዲእካዮ፣ ዓሚቕካ ተዘይተረዲእካዮ፣ ናብ መፈፀምታ ወይ ድማ ናብቲ ሶሉሽን እንብሎ ንክትበፅሕ ኣብ መገዲ ዘሎ ዕንቅፋታት ወይ ድማ ኣብ መገዲ ክገጥመካ ዝኽእል ዕንቅፋታት እንተዘይፈሊጥካዮ፣ ናብቲ ክትበፅሖ ትደሊ ደሴት ወይ ድማ ናብቲ ክትበፅሖ ትደሊ መፍትሒ ወይ ድማ ሶሉሽን ክትበፅሕ ኣይትኽእልን ኢኻ። ስለዚ ከም ዝበልክዮ ናብቲ ሶሉሽን፣ ናብቲ መፍትሒ ቅድሚ ጃምፕ ቅድሚ ምግባርና ነቲ ሽግር፣ ነቲ ትራማ ዝብል ሓሳብ ኣዕሚቕና ክንርድኦ ዘለና ኮይኑ ይስምዓኒ። ስለዚ ምስቲ ዝበልክዮ ሓሳብ ይሰማማዕ። ካብቲ ዝሓለፈ ዝገበርናዮ፣ ቅድሚ ሰሙን ዝገበርናዮ ዝርርብ፣ መቸም ከምዚ ንስኺ ኣባኺ ዝኸውን ማለት እዩ። ንዓይ እውን ብዙሓት ብኦንላይን ብዙሕ ክሓቱኒ፣ ብዙሕ ክረኽቡኒ ፈቲኖም ኣለዉ። ብዙሕ ክምልስ ኣይከኣልኩን። ቀዳማይ ናይ ግዜ ፀገም ኣሎ። ካልኣይ እውን ንክንደይ ሰብ ኢኻ ክትምልስ ትኽእል እውን ካልኣይ ፀገም እዩ። ሳልሳይ ከዓኒ ከምዚ ኩክ ዝኾነ ወይ ድማ ቅልጡፍ ዝኾነ መፍትሒ ዝበሃል ብዙሕ ግዜ የለን። ነቲ ሰብ መቸም ክትሰምዖ ኣለካ፣ ሰሚዕኻ ብዛዕባ እቲ ዝበለካ ክትሓስብ ኣለካ። ሓሲብካ ብድሕሪኡ እውን ምኽሪ ክትህብ ከይትህብን እውን ካልእ ሕቶ እዩ። ስለዚ ዝሓቶ ወይ ድማ ዝጠልቦ ነገር ስለ ዘለዎ፣ መቸም ነቲ ሰብ ንኩሉ ክትበፅሖ ኣይትኽእልን ኢኻ። ስለዚ ዘይመለስና እንተ ደኣ ኮይንና ወይ ድማ ፅሒፍኩምልና እንተ ደኣ ዘይመለስና እንተ ደኣ ኮይንና፣ ነቲ ዝፀሓፍኩምልና ኢግኖር ስለ ዝገበርናዮ ኣይኮነን። ስለዚ ይቕሬታ። ግን we care፣ ክንሕግዝ ግን ልቢ ኣለና። ስለዚ ብይቕሬታ ክጅምር ስለ ዝደለኹ እየ። And the same thing፣ ኣነ ከምቲ ዝበልክኻ ክምልእ ኣሎ፣ ያ፣ ከምቲ ዝበልክኻ ኣነ and kind of ብዛዕባ ነጊረካ ብዙሕ ሰብሲ ክብለካ እዩ ከምዚ ተኣሽሙ and ናይ ግድን ይሱ ግን ናይ ግድን ኢኻ ኣነ ነቲ ሰብ ከነብለሉ። ብዙሕ ሰብሲ 100 ሰብ እንድሕሪ ሓግዝኒ ቴሌፎን ሂቡ ኩሉ ነገር እንድሕሪ ሰደለይ ኣሎሲ፣ ዋላ ስራሕ ደይብለይ ከሎ ከማን ዋላ ቆልዑት ደይብለይ ክምልሰሉስ ዓቕሚ የብለይን ከማን። That's why ከምኡ ኩልና ብሓደ እንድሕሪ ኮይና ክንተሓጋገዝ ንኽእል ኢና። እዚ ግን ሓደ ሰብ ክገብሮ ዝኽእል ኣይኮነን። ካልእ ከዓኒ ሓደ ሰብ ንሓደ ሰብ ዋላ እንድሕር መሊሰሉ ካልኦት እውን ከምኡ ድደልዩ ኣለዉ። ብሓንሳብ ኮይና፣ that's why እቲ ግሩፕ ከዓ ሕጂ ከፊትና ዘለና፣ ሓበሻ ሴፍ ስፔስ ዝብል፣ ኩልና ኣብኡ ኮይንና ክንዛረበሉ ምእንቲ። ስለምንታይ እስኻ እንድሕር ሕቶ ኣለካ፣ እስኻ እንድሕር ሽግር ኣለካ ብሓንቲ ነገር ክትብልካ ኣለካ፣ ክትሓስብ ኣለካ። ካልኦት እውን ከምታ እስኻ ሽግር ደላትካ ካልኦት እውን ከምኡ ኣለዎም ማለት እዩ። So ብሓንሳብ ኩልና ኮይና ክንመሃረሉ። ስለምንታይ ንሓደ ሰብ እንድሕር ኢሜይል ጌርካሉ ወይ ቴሌፎን ደዊልካ እንድሕር ኣቢልካሉ፣ ንሓደ ሰብ ጥራሕ። ግን you and I፣ ኣነ ንስኻ ንፈልጥ ኢና ወይ ኩሉ ሰብ እውን ካልእ ሰብ እውን ብከምኣ ዓይነት ተኣሽሙ ከም ድኸይድ ዘሎ። So ብሓደ ኩልና ኮይና እቲ ግዜ ከዓ ስለ ዘይብልና ብሓደ ኩልና ኮይና ምእንቲ ክንመሃረሉ ማለት እዩ። So ኩሉ ግዜ yes፣ ቅሬታ ክንምልሰልኩም ኣይንኽእልን ኢና ንኩሉ ማለት እዩ። So we'll go ahead and ክንብል ማለት እዩ፣ ክንቅፅል። ያ፣ እቲ ከም ዝመስለኒ እቲ ቀዳማይ ቀንዲ ዕላማ እውን ከምዚ ወፂና ብዛዕባ ስነ ኣእምራዊ ስምዒታዊ ማህሰይቲ ወይ ድማ እዚ መቆሰልቲ፣ እዚ ትራማ እንብሎ ማለት እዩ። ከምዚ ወፂና ክንዘራረብ ክስታይ ምግባርና ምምራፅና እቲ ቀዳማይ ዕላማ እቲ ምርዳእ ክስታይ ንምግባር እዩ። እቲ ምርዳእ ክንፈጥር ምድላያና እዩ፣ እቲ ኣዌርነስ እንብሎ ማለት እዩ። ዝበዝሕ ግዜ ኣብ ከባቢና ዘሎ ሽግር እንተ ደኣ ኣፍልጦ እንተዘይብልና፣ ምርዳእ እንተዘይብልና፣ ወይ ድማ እንታይ ይኸውን ኣሎ፣ ወይ ድማ እንታይ ንኸውን ኣለና፣ ወይ ድማ እቲ ንሓልፎ ተመክሮ፣ እቲ ንሓልፎ ናይ ህይወት ጉዕዞ ኣባና ከሕድሮ ዝኽእል ተፅዕኖ ብዛዕባኡ ምርዳእ፣ ኣፍልጦ ወይ ከዓ ኣዌርነስ እንተዘይብልና፣ ዝበዝሕ ግዜ እቲ ንኾኖ ዘለና ክንርድኦ ንሽገር ኢና። ብፍላይ ከዓ ንሕና ከም ህዝቢ፣ ከም ሕብረተሰብ ብዙሕ ነገር ሓሊፍና ኣለና። ብብዙሕ ነገር ከዓ ንሓልፍ ኣለና። እዚ ንሓልፎ ዘለና ናይ ህይወት ተመክሮ ወይ ድማ እዚ ኩነታት፣ እዚ ኢቨንትስ ንብሎ ማለት እዩ፣ ኣሉታዊ ይኹን ኣውንታዊ፣ ኣብ ስነ ኣእምሮና ይኹን ኣብ ስምዒትና ከሕድሮ ዝኽእል ጽልዋ ወይ ድማ ከሕድሮ ዝኽእል ሳዕቤን እንተዘይተረዲእና፣ ላይፍና፣ እቲ ህይወትና በቃ ስዲ ዝኾነ ህይወት ክኸውን ወይ ድማ ስዲ ዝኾነ ህይወት ክንመርሕ ንኽእል ኢና። ወይ ከዓኒ ኣብ ሓደ ዝተናዓበ ወይ ድማ ምንዋፅ ዘለዎ፣ እዚ ኮንፊዥን እንብሎ ማለት እዩ፣ ዘለዎ ሃዋሁ ክንነብር ንኽእል ኢና። ንገብሮን ንሕዞን ንሓስቦን እንብሎን ጠፊእና፣ ኮምፕሊትሊ ኣብ ሓደ ምንዋፅ፣ ኣብ ሓደ ኮንፊዥን ክንነብር ንኽእል ኢና። ከም ዝመስለኒ ከዓኒ ከም ሕብረተሰብ እቲ ኣብ ሓደ ክንፈትሖ ጸጊምና ዘሎ ሓደ ሕንቅል ሕንቅሊተይ ንነብር ዘለና ኮይኑ ይስማዓኒ። ብዙሕ ነገር ንርኢ ኢና፣ ብዙሕ ነገር ንሰምዕ ኢና፣ ብዙሕ ነገር ክኸውን ኣብ ከባቢና ንሪኦ ኣለና፣ ብዙሕ ነገር ኣብ ህይወትና እውን ዝኾነ ኣሎ። ክኸውን ከሎ ኢና ንሪኦ ዘለና ወይ ድማ ክፍጠር ከሎ ኢና ንሪኦ ዘለና እምበር፣ ካብ ምንታይ እዩ መበገሲኡ? ስለምንታይ እዩ ዝኸውን ዘሎ? ካበይ ዝነቐለ እዩ? ናይዚ ነገር እዚ፣ ናይዚ ዝኸውን ዘሎ ሱር ነገርሲ እንታይ እዩ ዝብል ሕቶ ንኩላህና ሓደ ከቢድ ሕቶ ኮይኑ ይስማዓኒ። ገለ ሰብ ዝወስዶ ስጉምቲ ኣብ ኣእምሮኻ ክትዓቕሮ ዘይትኽእል፣ ኣብ ኣእምሮኻ ኮንቴን ክትገብሮ ዘይትኽእል ከቢድ ዝኾነ ስጉምቲ ይወስድ እዩ ሰብ። ወይ ከዓኒ ንኽትሪኦ ዘስደምም ዝኾነ ባህሪ ወይ ከዓኒ ተግባብሮ፣ እዚ ኣክሽንስ ኣብ ሰብ ንርኢ ኢና፣ ብፍላይ ኣብቲ ናህና ሕብረተሰብ ማለት እዩ። ዋላ እቲ ንገዛእ ርእሱ እቲ ክንላገብ ዘይምኽኣልና፣ ክንተኣሳሰር ዘይምኽኣልና፣ ኢሂን ምሂን ተባሂልና ተደጋጊፍና ተሓጋጊዝና ክንነብር ዘይምኽኣልና ንገዛእ ርእሱ ከቢድ ሕቶ እዩ። ንኩሉ ሰብ ከቢድ ሕቶ እዩ። ስለምንታይ እዩ ዝኸውን ዘሎ ሲ ዝኸውን ዘሎ ዝብል ከቢድ ሕቶ እዩ። ንገዛእ ርእሱ ትማሊ ምሸት፣ ኣድሒን ሓፍተይ፣ ትማሊ ምሸት ንዛረበሉ ዝነበርና ሓደ ለንቅነ ዝተፈጸመ ሓደ ኣርእስቲ ኣሎ፣ which is ኩላህና ኣብዚ ሶሻል ሜድያ ዝረኣናዮ ማለት እዩ። እዚ ኣብ እስራኤል ዝኾነ ነገር፣ ትማሊ እውን ሓደ 20 ደቂቕ ዝኸውን ሓደ ቪድዮ፣ ናይ ብሓቂ ስምዒት፣ ናትኪ ስምዒት ዝተሓወሶ፣ ናትኪ ስምዒት ዝሓዘለ፣ I can see ክሳዕ ክንደይ ከም ዘጉሃየኪ፣ ክሳዕ ክንደይ ልብኺ ከም ዝተሰብረ ኣብቲ ቪድዮ ርእየዮ ኣለኹ። ኩላህና ከዓ ተዓዚብና ኣለና፣ ኩላህና ርኢና ኣለና። እዚ ኣብ እስራኤል ዝኾነ ነገር ማለት እዩ። ሓደ ሓዊ ንሓዉ ክሃርሞ ከሎ፣ ክቐጥቅጦ ከሎ፣ ከጋፍዖ ከሎ፣ ብጭካነ ርእሱ ስሒቡ ናብ መሬት ጥዋዕ ከብሎ ከሎ ርኢናዮ ኣለና። ሓውሲ ኣብ ሓዉ ክጭክን ከሎ ርኢና ኣለና። ሕጂ እዚ ባህሪ እዚ ካበይ እዩ ዝብገስ? መበገሲኡ እንታይ እዩ? ከመይ ጌርና ኢና ኸ ክንዓብዮ ዘለና ዝብልሲ ኣብ ኩላህና ከቢድ ሕቶ ኣሎ። ብፍላይ ከዓ ኣብ ሶሻል ሜድያ፣ ኣብ ፌስቡክ ለንቅነ ብዙሕ መዛረቢ ኮይኑ ዝቐነየ፣ ሰብ ከዓ ነናቱ ዝኾነ ርእይቶ፣ ነናቱ ዝኾነ መልሲ ወይ ድማ ነናቱ ዝኾነ ሪስፖንስ፣ ዝግብረ መልሲ ዝሃበሉ ጉዳይሲ ተዓዚብና ኣለና። ምናልባት ሕጂ እቲ ቴክኖሎጂ ናብ ቅድሚ ዒንትና የምፅኦ ስለ ዘሎ ወይ ድማ ክንሪኦ ይገብረና ስለ ዘሎ እንተዘይኮይኑ፣ ከምዚ ዓይነት ተግባራት ካብ ዝፍፀም ብዙሕ ግዜ ኣቑፂሩ ኣሎ። ሓዉ ኣብ ልዕሊ ሓዉ ክጭክን፣ ሓዊ ኣብ ልዕሊ ሓዉ ክለዓል፣ ንሓዉ ብጭካነ ብብድዐ ከሳ ክገብሮ፣ ከበሳብሶ፣ ምናልባት ሕጂ ቴክኖሎጂ ናብ ኣዒንትና ስለ ዘምፅኦ ደኣ ኮይኑ እምበር፣ እዚስ ዝፀንሐ እዩ። ግን መበገሲኡ ካብ ምንታይ እዩ? እዚ ንሪኦ ዘለና ፀገም ሲ መበገሲኡ ካብ ምንታይ እዩ? ኣብ ነፍሲ ወከፍ ከተማ ከይድካ ሓንቲ ጥዕይቲ ዝኾነ ዝተሃንፀት ናይ ኤርትራውያን ማሕበረኮም ወይ ድማ እዚ ኮሚኒቲ ንብሎ ዳርጋ የብልናን። ዋላ እኮ እቲ ናይ ኮሚኒቲ ኣገዳስነቱ ይርዳኣና ዋላ እኳ እንተኾነ፣ ግን ኣብዚ ኸድካ ከድካ ግን ዳርጋ ዲስፋንክሽናል፣ ደይሰርሕ ወይ ከዓ ዝፈረሰ ናይ ማሕበረኮም ወይ ድማ ኮሚኒቲ ደኣ እምበር ዱልዱል ዝኾነ ኮሚኒቲ የብልናን። ስለምንታይ ኢና ብሓንሳእ ክንነብር ዘይንኽእል ዘለና? ስለምንታይ ኢና ንሓድሕድና ክንተሓጋገዝ ዘይንኽእል ዘለና ዝብል ሲ ከቢድ ሕቶ እዩ። ስለዚ ናብቲ እንታይ ዝበሃል ናብቲ መፍትሒ ናብቲ ሶሉሽን ቅድሚ ምስጋርና ሲ ነዚ ሕንቅል ሕንቅሊተይ ኮይንና ዘሎ ክስታይ ፀገም ንዕኡ ሲ ክንዛረበሉ ክንክእል ኣለና። ከም ዝመስለኒ ከዓኒ እቲ ትራማ ዝብል ሓሳብ፣ እቲ ማህሰይቲ ዝብል፣ እቲ መቁሰልቲ ዝብል ሓሳብ ከዓኒ ብብዙሕ ሸነኹ ነዚ ንሪኦ ዘለና፣ ነዚ ንዕዘቦ ዘለና፣ ነዚ ዝገጥመና ዘሎ፣ ነዚ ኣብ ከባቢና ዝኸውን ዘሎ ብብዙሕ ሸነኹ ክገልፆ ይኽእል እዩ ኢልና ስለ ዝኣምንና፣ ስለ ዝሓሰብና ኢና ከዓ ብዛዕባ ትራማ ዝብል ሓሳብ ክንዛረብ ክስታይ ጌርና ዘለና፣ መፂና ዘለና። ስለዚ ብዛዕባኡ ዘለና ምርዳእ፣ ብዛዕባኡ ዘለና ኣፍልጦ፣ ብዛዕባኡ ዘለና ኣዌርነስ ክዓቢ ክኽእል ኣለዎ። ትራማ እንታይ እዩ? መበገሲኡ ካበይ እዩ ዝብገስ? ብኸመይ እዩ ከ ዝግለጽ? ወይ ድማ እቲ ሳዕቤን ናይ ትራማ፣ ናይቲ ማህሰይቲ መቑሰልቲ እንብሎ ዘለና ሳዕቤኑ እንታይ እዩ? ኣብቲ ናህና ባህሪ፣ ኣብቲ ናህና ቢሄቪየር ብኸመይ ይግለጽ? ኣብ ስምዒታትና ብኸመይ ይግለጽ? ኣብ ስነ ኣእምሮና፣ ኣብቲ ናህና ሳይኮሎጂካል ስቴት ብኸመይ ይግለጽ? ካብኡ ሓሊፉ እውን ሲ ኣብቲ መንፈሳዊ እንታይነትና እውን ሲ ብኸመይ ይግለጽ ዝብል ሓሳብ ክርድኣና እንተዘይክኢሉ፣ ጥር ኢልና ናብ እቲ ሶሉሽን፣ ናብቲ መፍትሒ ዝብል እንተ ደኣ ከይድና፣ እቲ መፍትሒ ዝበሃል ኣይክሰርሕን እዩ። ምኽንያቱ እቲ ፕሮብለም ዝብል ብደንቢ ክንርድኦ ስለ ዘለና። ብዙሕ ግዜ ዘይሰርሕ ወይ ድማ እንታይ ክብሎ፣ ሓቂ ዘይኮነ ወይ ድማ ትኽክል ዘይኮነ ኣረዳድኣ ኣሎ፣ ብፍላይ ኣብ ናና ሕብረተሰብ ማለት እዩ። እንተ ደኣ ሽግርካ ክኸይድ ትደልዮ እንተ ደኣ ኮይንካ ሲ ብዛዕባ ሽግርካ ኣይትዛረብ ዝብል ሓሳብ። ብፍላይ ከዓኒ እዚ ኣብ ቤተክርስትያናት ዝስማዕ ዝበዝሕ ግዜ ሓቂ ዘይኮነ ወይ ድማ ትኽክል ዘይኮነ ምርዳእ። ብዛዕባ ሽግርካ ሲ ተዘይተዛሪብካ ሲ ሽግርካ ሲ will disappear፣ ክጠፍእ እዩ ዝብል ምርዳእ ኣሎ። ኖ ኖ፣ ትኽክል የለን፣ ትኽክል ኣይኮነን። ብዛዕባ ሽግርካ ስለ ዘይተዛረብካ ክሕባእ ይኽእል ይኸውን፣ ክሽፈን ይኽእል ይኸውን፣ ወይ ድማ ከምዚ ኣብ ዓድና ንብሎ ማለት እዩ፣ ከምዚ ክድጎል ይኽእል ይኸውን። ቀደም ኣዴታትናስ ሓዊ ከይጠፍአን ክደልያ ከለዋስ ኣብ ፋርኔሎ ኣብ ትሕቲ ሓሙሽቲ ነቲ ፈሓም ይገብሮ። ሕጂ እቲ ፈሓም ኣይውዳእን እዩ፣ ኣይነድድን እዩ፣ ግን ከዓ ኣይጠፍእን እዩ። ኣብ ትሕቲ ሓሙሽቲ ኮይኑ ግን ኣሎ፣ እቲ ሓዊ ሓዊ እዩ። ክትጥቀመሉ ክትደልዮ ከለካ ከዓ ኣውፂእካ ትጥቀመሉ። ስለዚ ብዛዕባ ሽግርካ እቲ ደይ ተዛሪብካሉ ክድጎል ይኽእል ይኸውን፣ ወይ ከዓ ክሽፈን ክሕባእ ይኽእል ይኸውን፣ ግን ፈፂሙ ግን ኣይጠፍእን፣ ኣይጠፍእን። ኣክቹዋሊ ኢቭን ከማንሲ እንተ ደኣ ናብ ክስታይ ክንመፅእ እንተ ደኣ ኮይና፣ ናብ ሓደ ሶሉሽን ክንመፅእ እንተ ደኣ ኮይና፣ ብዛዕባ ሽግርና ክንዛረብ ክንክእል ኣለና። ክንዛረብ ኣክቹዋሊ ትብዓት ክንረክብ ክንክእል ኣለና። እቲ ትብዓት ዝብል ቃል ቃል ብቃሉ ልቢ ማለት እንዲ፣ ሃርት እንብሎ ማለት እዩ። እንታይ ማለት እዩ ከዓኒ? እቲ ኣብ ህይወትካ ዝኾነ ነገር፣ እቲ ኣብ ህይወትካ ዝኾነ ነገር ተኸፊትካ፣ ክፍት ኢልካ፣ ብዘይ ፍርሒ፣ እዚ ሕፍረት ሸይም ከይተሰማዓካ ማለት እዩ፣ ክፍት ኢልካ ክትዛረብ ክትክእል ከለኻ ትብዓት ዝበሃል ንሱ እዩ። ከምዚ ድፍረት ዝበሃል ወይ ድማ ትብዓት ዝበሃል ንሓደ ሰብ ተሲእኻ ስለ ዝሃረምካዮ፣ ስለ ዝዓመፅካዮ፣ ስለ ዝሰዓርካዮ ወይ ከዓ ስለ ዘባሳበስካዮ ኣይኮነን ትብዓት ዝበሃል። ትብዓት ዝበሃል እቲ ኣብ ህይወትካ ዝኾነ ነገር፣ እቲ ዝገጠመካ፣ እቲ ኣባኻ ዝወረደ ነገር ተኸፊትካ ዓው ኢልካ ክትዛረበሉ ከለኻ ወይ ድማ ናይ ልብኻ ክትዛረብ ድፍረት ክትረክብ ከለኻ ካሬጅ ዝበሃል ወይ ድማ ትብዓት ዝበሃል ንሱ እዩ። ስለዚ ኢቭን ናብ ሶሉሽን ገፅና ክንመፅእ ተደኣ ኮይንና፣ ብዛዕባ ዘለና ፀገማት፣ ዝሓለፍናዮ ተመክሮታት፣ ብፍላይ ከዓ ኣሉታዊ ዝኾኑ ተመክሮታት፣ እዚ ኔጌቲቭ ዝኾኑ ተመክሮታት ክንዛረብ ክንክእል ኣለና። ዛትስ ዋይ እዚ ሓበሻ ሴፍ ፕሌስ ትብል እስኺ ክሬት ጌርክያ ዘለኺ ናይ ፌስቡክ ግሩፕ ዝፈትዋ ስለምንታይ እዩ? ኣገዳስነቱ ዕዙዝ ስለ ዝኾነ። ከም ሕብረተሰብ ፀገምና ሽግርና ክንዛረብ እንተዘይክኢልና፣ ናብ ሶሉሽን ወይ ድማ ናብ መፍትሒ ክንመፅእ ኣይንኽእልን ኢና። በቲ ሓደ ወገን እውን ከምዚ እቲ ዘለና ባህሊ እውን ከይንዛረብ ጌርና እዩ። ብብዙሕ መገዲ ከዓ ይገብረና እዩ። ከምቲ ዝሓለፈ ዝበልናዮ ብዙሕ ግዜ እንዛረበሉ ምስላ ኣሎ። ከብድኻ ሓምሊ ምልኣዮ፣ ዝፋንካ ከዓ ወዲ ጓና ይርኣዮ ድዩ ገለ ዝብል። ብካልእ ኣባህላ እቲ ኣብ ውሽጥካ ዝኸውን ነገር ሰብ ስለ ዘይፈልጦ ድሌትካ ኹን፣ ብደጌኻ ግን ንሰብ ካልእ ኮይንካ ተረኣዮ ዝብል ምስላ ኣዝዩ ኣዕናዊ ዝኾነ ምስላ ንኸይንዛረብ ዝገብረና ምስላ ኣለና። ስለዚ ብዛዕባ ዘለና ፀገም፣ ብዛዕባ ፕሮብለምና፣ ብዛዕባ ዝሓለፍናዮ ንሓልፎ ዘለና ኣባና ዝኾነ ንኾኖ ዘለና ዓው ኢልና ክንዛረብ ክንክእል ኣለና። እንተዘይኮነ ናብዚ ንብሎ ዘለና ናብ መፍትሒ ገፅና ክንመፅእ ኣይንኽእልን ኢና። ዋላ እቲ መፍትሒ ዝበሃል ውዒልና ዋላ እንተሓደርናሉ ዋላ እንተተዛረብናሉ ናብ መፍትሒ ክንመፅእ ኣይንኽእልን ኢና። እቲ ዘለና ፀገም፣ እቲ ገጢምና ዘሎ፣ እቲ ኣባና ኮይኑ ዘሎ፣ ብፍላይ ከዓኒ እቲ ኣብ ስነ ኣእምሮናን ኣብ ስምዒትናን ስብራት ወይ ድማ ኣሰር ወይ ድማ ስምብራት ወይ ድማ ማህሰይቲ ወይ ድማ መቁሰልቲ ዝገደፈ ዝሓለፍናዮ ኣሉታዊ ዝኾነ ተመክሮታት ክንዛረበሉ ክንክእል ኣለና። እቲ ዝሓለፍናዮ ኣሉታዊ ተመክሮታት እዩ ነዚ ሕጂ ንርእዮ ዘለና ባህሪ ወይ ድማ ቢሄቪየር ዝዝውሮ ዘሎ፣ ዲክቴት ዝገብሮ ዘሎ። ብጣዕሚ። ያ፣ ስለዚስ ያ ደፊኒትሊ ክንዛረብ ክንክእል ኣለና። ምናልባት እታ ትማሊ ክስታይ ዝገበርክያ ዘውፃኽያ ቪድዮ ዘይሰምዕዋ ሰባት ክህልዉ ስለ ዝኽእሉ ኣድሐን ሓፍተይ እንተ ደኣ ክስታይ ሃሊኪ ኮይኑ፣ እንተ ደኣ ኣብ ልብኻ ሃሊ ኮይኑ ክትዛረቢ ብዛዕባኡ ሕፅር ኣቢልኪ እንተ ደኣ if you ክትነግርና ትኽእል እንተ ደኣ ኮይንኪ I would be more than happy. Okay. Thank you ብጣዕሚ ተኣሽሙ። And you know what I love about you is, and I want to give you ተኣሽሙ ክበካ ደልየ፣ ከም ዝበልኩኻ እቲ ስፔስ ክበካ ደልየ፣ because I love it about you that you have knowledge, you have ተኣሽሙ ኩሉ ነገር ብትግርኛ ከዓኒ ክትብለና ስለ ትኽእል። And here's the thing, ኣነ ኩሉ ግዜ ከም ንብለኩም this brother is እዚ ሓውና፣ why do I want to hang out with him? Why ምስኡ ክብል ደልየ? ኩሉ ግዜ ካባና ንላዕሊ ዝኾነ ሰብ ንሪኦ ሰብ ከምዚ ተኣሽሙ ኣወዳድራ ደይኮነ ካባና ቁሩብ ዝተምሃረ ድዩ ዝተበለ ድዩ ዕብይ ዝበለ ሰብ ድዩ ተኣሽሙ ዘለዎ ድዩ ሰብ ክንብል ኣለና። ስለምንታይ ኩልና ኣብ ብትግርኛ ክገልፀኒ ድብል ዘለኹ እዩ ኩሉ ሰብ ሕጂ ክልቴና ኣነን ሳምሶምን ብዙሕ ክንዘራረብ ንኽእል ኢና። Okay, ብዙሕ I can get, my brain can get stimulated because I can talk to you ምስኡ ብዛዕባ ዝኾነ ናይ ኣእምራዊ ተኣሽሙታት፣ ናይ ቤተሰብ፣ ናይ ሕብረተሰብ፣ ናይ ኩሉ ነገር ክዛረበካ ይኽእል። I can talk to you and I know that ንዓኻ I can argue with you about something and I know you're not going to take it personally. I know personal ከም ደይትወስዶ ዝኾነ ነገር ዋላ ምሳይ እንድሕር ደይተሰማማዕካሉ ዋ እሳስ ናትኪኣ ተኣሽሙ እያ እምበር ከምዚኣ ከ ኣላ ኣነ እውን ብከምዚኣ ድሪኣ ኢልና ክነዛረብ ንኽእል ኢና, right? And that's why ምሳኻ ከብል ይኽእል። Okay, ኩሉ ግዜ ከምኡ ክህልወና ኣለዎ ኣብ ተኣሽሙና ማለት እዩ። ባትሪ ከይትውድእ፣ ሓንሳብ ባትሪ ከይትውድእ ክብላ። ኩሉ ግዜ ሰብ ከምኡ ክህልወና ኣለዎ። Not only ኣጆኻ ገለ ነገር ዋላ ሓንቲ ጌጋ ኣይትገብርን ኢኻ ገለ ገለ። ኩሉ ግዜ ኣነ ድደሊ ሰብ ንዓይ ክደፍኣኒ፣ ካብቲ ደለኽዎ ክደፍኣኒ፣ ካብቲ ናተይ comfort zone ደለኽዎ ክደፍኣኒ ኩሉ ግዜ። ኣነ እውን the same thing, you know, ኣነ እውን ከምኡ የብለካ ንዓኻ ነነነ ክትብል ኣለ። You see why? Because I know you already have everything you need. You already have everything you need. ኩልና ኣለና እቲ ተኣሽሙ። Okay, ኩልና ስለ ዘለና ማለት እዩ። So ኩሉ ግዜ accountability person ክህልወና ኣለዎ። እቲ ሓደ ክብል ከሎ no, go ahead, because መብዛሕትኡ ግዜ ኻ እዚ ብዛዕባና ኣይኮነን፣ ንሰብ ሰርቭ ክንገብር ኢልና ስለ ደበልና። እንድሕር ኣነ ትግርኛይ ብሉፅ ኣይኮነን or ትግርኛይ ውሕድ እዩ ገለ ኢለ እንድሕር ክስቕ ኢለ፣ guess what? ብዙሕ ሰባት ኣይ ክብሉ ይክእሉን እዮም ማለት እዩ። ግን ዓቕምና እንድሕር ጌርና ማለት እዩ ነብል ማለት እዩ። ኣነ ከዓ ኩሉ ግዜ እንታይ መስልኩም እንታይ ይነግረ ነዚ ነብሰይ እንታይ ይብላ? It doesn't matter፣ እታ ዓቕምኹሞ ግበሪ እስኺ፣ እታ ዓቕምኹሞ ግበሪ። ካልእ ሰብ እውን ዓቕሚ እንድሕር ገይሩ፣ ዋላ ብእንግሊሽ ምሽ ገይረ ኣለኹ፣ ክልተ ሰለስተ ሰባት እንድሕር ኣለኹም፣ ሓደ ካባኻትኩም እንግሊሽ ትኽእል ኣሎ። So talk፣ መዛረቢ እዩ ዝደኾነና፣ መዛረቢ ይኾነና ኣሎ ማለት እዩ። እንታይ እያ ትብል ዘላ እዚኣ? You could say ኣታ እዚኣ ኸ እንታይ እያ ትብል ዘላ? ትግርኛ ዘይትብለና እንታይ እያ ትብለና? መዛረቢ እዩ ዝኾነና። ሓደ ካብቲ እንግሊሽ ዝኽእል ዘሎ ሰብ ንዕኡ ኣታ እንታይ እያ ትብል ዘላ ኢልኩም እነ ንዛረበሉ ማለት እዩ። ኦኬ፣ እንድሕር ዘይንዛረበሉ ኮይና፣ ሓደ ሰብ ጥራሕ እንድሕር ተማሂሉ ዘይንዛረበሉ ኮይና፣ then ኣይንብል ኢና፣ ካብዚ ዘለናዮስ ኣይንወፅን ኢና ማለት እዩ። Okay, and that's why ኣነ ከዓኒ ኩሉ ግዜ ንነብሰይ just do it፣ ግበርዮ ጥራሕ እሞኒ በታ ክእለትኪ። And always God ከዓኒ፣ God will provide, God will always provide። ንህዝቡ ኢሉ እግዚኣብሔር ኩሉ ግዜ ፕሮቫይድ ይገብር እዩ። So ኣነ እንድሕር በታ ክእለተይ ገይረ፣ ዋላ እታ እንግሊሽ እታ ገለ እንድሕር ገይረ፣ እንግሊሽ ናተይ እንታይ ብሎ ትግሪ እንግሊሽ ሕውስዋስ ስለ ዝኾነ፣ right? So እታ ዓቕመይ ማለት እዩ ቢለ ይገብራ። ግን ካልእ ሰብ ኩሉ ግዜ እንድሕር ክትመሃር ደሊኻ፣ እንድሕር ደሊኻ really ነብስኻ ከተማዕብላን ክትመሃር እንድሕር ደሊኻ፣ it doesn't matter፣ ደሊኻ ክትብል ትኽእል ኢኻ። ነንዶ ሕጂ እዚ ኩሉ ቴክኖሎጂታት ኣለና ድዩ፣ ኩሉ ነገር ሲ ብእንግሊሽ ብትግርኛ ኩሉ ኣለና። ኢቭን ቅድም ከማን እዚ ፌስቡክ ደየለ ገለ ደየለ፣ ብክምታይ ብዲክሽነሪ ከምዚ እንዳገበርና ንብል ነርና፣ right? ንምሃር ነርና ማለት እዩ። ሕጂ እቲ ድሌት እንድሕር ኣሎ ሲ there's always a way፣ መንገዲ ኣሎ፣ እቲ ድሌት እንድሕር ኣሎ ማለት እዩ። It doesn't matter፣ ሰብ ክዓፀወካ ክእል እዩ መንገዲ ብኩሉ፣ እቲ ድሌት እንድሕር ኣሎ ግን you should answer፣ ኩሉ ግዜ መንገዲ ኣሎ። ኣነ ከዓ ክብላ ድደሊ ናፍታ ናታ ኣሽሙ ክንምለስ ማለት እዩ፣ ናብታ ናይ ቪድዮ ትማሊ ዝገበርኳ፣ ብትማሊ እየ actually ገይረዮ ኣብ ግዜ ምሳሕ ገለ ከምዚ ድበልክኹም። ምስ ረኣኽዎ እቲ ቪድዮ ኩልኹም ሰዲድኩምለይ፣ ኩሉ ሰብ ሰዲድለይ ማለት እዩ። ረአየ እዚ ህዝብና ከምዚ። ኣነ ከዓኒ ዋ እዚ ኣነ ኣነ እንታይ ይብል፣ right? ታግ ትገብሩኒ ገለ and I said, well, this is becoming to be normal, and for me it's like, well, እዚ ሲ ከምዚ ኖርማል ጌርናዮ every day ሲ እዚ ረእዮ፣ እዚ ረእዮ፣ እዚ ኣብ ዓዲ እንግሊዝ፣ እዚ ኣብ ስዊድን፣ እዚ ኣብ ኣሜሪካ፣ እዚ ከምዚ ኖርማል ይኸውን ኣሎ። And that's scary because እንድሕር ከምኡ ጌርና ስቕ ኢልና ኣቢልናዮ፣ and guess what? It's ሕማቕ እዩ ማለት እዩ። ወላ ሓንቲ እንድሕር ኣድረስ ዘይገበርናዮ ሲ ወላ ሓንቲ ይነብልን ኢና ማለት እዩ። ነዚ ኸ እንታይ ክብል ደለ፣ it's not ነቲኦም ደሃረሙ ድዩ ነቶም ዝተሃረሙ ነቶም ተኣሽሙ ሸይም ምግባር ኣይኮነን። እዚ ንዓኣቶም ምፅራፍ ምባል ኣይኮነን። ከምኡ እንድሕር ሒዝካዮ ኣለኻ already ተቢልካ ኣለኻ ማለት እዩ። ስለምንታይ? እሶም ንባዕሎም ኣሕዋተይ እዮም። Alright? So I'm ነቶም ኣሕዋተይ እንድሕር ፀሪፈ ከም ትድበልክኹም ንነብሰይ እየ ትፀርፍ ዘለኹ። Number one እሲ ክንርዳእ ደልየ ዘለኹ። ንዓኣቶም እንድሕር ፀሪፈዮም ሲ ንነብሰይ እየ ትፀርፍ ዘለኹ። ስለምንታይ? That's ሓወይ። Okay? እቶም ንገበሩ ከማይ ኣሕዋተይ እዮም። Okay? And ካልእ ከም ዝበልክዎ ምስ ረኣኽዎ ሲ disturbed me ብጣዕሚ ተኣሽሙ። ዋ እንታይ ዳ እዩ እዚ ድኸውን ዘሎ ኢለ ማለት እዩ። Okay? እዚ ሲ ስለምንታይ እዩ እዚ ድኸውን ዘሎ? And ኩሉ ግዜ ኣነ በታ ዓቕመይ ዋላ ንስኻ ኩሉ ሰብ ሕጂ we try to do ብዓቕምና ማለት እዩ። እንታይ ንገብር? ክንሕግዝ ኢልና ንትስእ ኣለና ማለት እዩ። Okay? ግን ኩሉ ግዜ ከዓ ድሌት ክህልው ኣለዎ። ኣብዚ ግዜ ኩሉ ግዜ ድብሎ ሓገዝ ኣብ ኩሉ እዩ ኣሎ፣ ኣብ ኩሉ ኣሎ፣ ይመፅእ ኣሎ። ግን እቲ ሓገዝ ሰብ ክደሊ ባዕሉ ክደሊ ኣለዎ። ኣነ ዋላ ሓንቲ it's kind of like እንታይ እዮም ድብልዎ ነቲ ብትግርኛ ክብሎ ክብለ ነቲ ሆርስ፣ how do you say horse ብትግርኛ? ነቲ በቕሊ ሲ ናብቲ ፈረስ እያ፣ ፈረስ በቕሊ whatever ናብቲ ሩባ ኢኻ ክትወስዶ ትኽእል እምበረ ብሓይሊ ከተስትዮ ትኽእል ኢኻ፣ right? ብሓይሊ ከተስትዮ ትኽእል ኢኻ። So the same thing ንሕና ከዓኒ ነቲ ኢንፎርሜሽን ዘለና ነቲ ፍልጠት ዘለና ኣብዚ ተቢልና ኢና ክንበኩም ንኽእል እምበረ ክንወሃሃብ ንኽእል እምበረ ብሓይሊ እዚ ክትብሎ ኣለካ ኢልና ንሰብ ፍፁም ክንገብር ኣይንኽእል ኢና። እዚ ከዓ ከም ዝበልክዎ ነቶም ኣብኡ ዝነበሩ እቲኦም ድሃረሙ ድኦም ዝተሃረሙ ድኦም ገለ ንዕኦም ንምፅራፍ ደይኮነ፣ ካብዚ እውን ከመይ ጌርና ኢና ክንመሃር? ኩሉ ግዜ እንድሕር ካባይ ፅቡቅ ጥራሕ ክትብሉ እንድሕር ኣቢልኩም ራትና ፅቡቅ ምዕባለ ብኸምኡ የለን፣ ምዕባይ ብኸምኡ የለን። ሰብ ኦ ኣጆኹም ፅቡቅ ትገብሩ ኣለኹም፣ ኦ ደቂ ኤረ ብጣዕሚ ፅቡቅ ኢኹም ገለ ነገር ካባይ እንድሕር ኩሉ ግዜ I already know ንፉዓት ኢኹም ደቂ ኤረ። I already know ኩልና ህዝብና ንፉዓት ኢና፣ ፃዕረኛታት ኢና። I already know that። ኩሉ ሰብ ድፈልጦ እዩ። ዘዛርበና ደሎ ኣብ መንጎናሲ እንታይ ኢና ንኸውን ዘለና? ኣብ መንጎናስ እንታይ ይኣትወና ኣሎ? ኦኬ፣ ስለምንታይ ኢና ኣብ መንጎና፣ ስለምንታይ ኢና ኣብ መንጎና ንተሃሳሰድ ኣለና? ስለምንታይ እዚ ኩሉ፣ ኩልኻትኩም ስፔሻሊ ኣብኡ ዘለኹም፣ let's just go ናብቲ እስራኤል ማለት እዩ፣ ኣብኡ ዘለኹም ሲ ብጣዕሚ ሕማቕ ነገር ኢኹም ተብል ዘለኹም፣ ብጣዕሚ ሕማቕ ነገር ኢኹም እቲ you're going through ትኸድዎ ዘለኹም። ግን ከምኡ እንዳኾነ ሲ ስለምንታይ ነቲ ኸማና ዝመሰለ ንጨክነሉ ኣለና? ነቲ ኸማና ኣብ the same ተኣሽሙ ዘሎ ስለምንታይ ንጨክነሉ ኣለና? ኦኬ፣ እሳታ ተኣሽሙ እንሱ እየ ዝረኣኽዎ ማለት እየ። ሕጂ ኣነ ወይ ለመነ እንታይ እዩ ዝኸውን ዘሎ ደኣ? ከምዚ ጌርና እንድሕር ተጫኻ ኸይናስ ኣበይ ኢና ደኣ ክንበፅሕ? ኣነ ከዓ ድበልኩ ከዓኒ ሎሚ እንድሕር ነዚ ወዲ ጴንጠ ኮይኑ ድዩ ዋላ ገለ ኮይኑ ድዩ ዋላ እንታይ ኮይኑ፣ it doesn't matter፣ ስለምንታይ ኮይኑ ይቕጥቀጥ ነይሩ or እንታይ ኢልዎ፣ እንድሕር ስቕ ኢልና ሲ ፅባሕ ንጎ ከዓ guess what፣ ናባይ ክመፅእ እዩ። Because ጓለ፣ because ሓፃረ፣ because ርእሰይ ነዊሕ፣ because ርእሰይ ሓፂሩ or what, it's just gonna be because ፃዕዳ ኣይኮንኩን or ፀላም ኣይኮንኩን፣ not too ፀላም or it doesn't matter እንታይ፣ ፅባሕ ንግሆ ከዓሲ ናባኻ እዩ ድመፅእ። So እዚስ ኣድረስ ክንገብሮ ኣለና፣ እቲ ናተይ ተኣሽም ማለት እዩ። ነዚ ከዓኒ እንታይ ኢለ ኣብኡ ከዓኒ we have to hold those people accountable። እንታይ ማለት እዩ እዚ? ንተሃራርም ነንሕድሕድና። No፣ እዚ ከምዚ ገይሩ እሞ ንህረሞ ባክ፣ ከምኡ ይኮንኩን ድብል ኣለኹ። It's not, because እሱ ሶሉሽን ኣይምፅን እዩ። ኦኬ፣ so እንታይ ንግበረ ድብል ኣለኹ? እቲኦም ሰባት ግን we have to hold them accountable ተመልት እዩ። ዋላ ብሕጊ ድዩ ዋላ ብተኣሽምሲ ክነብሎም ኣለና። You can help me out። Accountable እንታይ እዩ ብትግርኛ? We have to hold them accountable። ኣብ ሕጊ ከነብሎም ኣለና። ሓላፍነት። ሓላፍነት። ሓላፍነት ከነሰክሞም። Exactly። ከነሰክሞም ኣለና። ኣለና። ስለምንታይ እዚ? ነቲ ህሩም ጥራሕ ዘይኮነሲ ንዕኡ ነቲ ሃራሚ እውን። ኦኬ፣ ነቲ ህሩም ጥራሕ፣ ነዚ ፅልኢ ኣይኮነ። I want you guys ክትርድኡኒ፣ ፅልኢ ኣይኮነን። ንዕኡ ነቲ ዝተሃረመ፣ ነቲ ሃራሚ፣ ነቲ ዝመፅእ ዘሎ ሰብካ፣ ነቲ ኤግዛምፕል ንደቅና ንኩሉ። ስለምንታይ? ቢካዝ ኣብ ዝኾነ ስርዓት ኣብቲ ሃገር ዘለኹሞስ ሕግታት ኣሎ፣ ራይት? ኣብ ኩሉ ሃገራት ሕግታት ኣሎ። በቲ ሕጊ ናይቲ ሃገር ከዓ ክንከይድ ኣለና። ናይዚ ሃገር ሕማቕ እዩ ሕጊ፣ ነዚ ተኣሽሙ ዘይኮነ፣ በቲ ደለናዮ ሃገር ክንከይድ ኣለና። ኦኬ፣ ናምበር 1 ዝበልኩ እዚ ሰብ እዚ ሲ ወዲ ሰብ እዩ። ወዲ ሰብ ሲ ክቡር ከማኻ እዩ። So ስለምንታይ ክንሃርሞ ኣይግባእናን? It doesn't matter what፣ ፀሪፍካ ድዩ ኣቢልካ ድዩ ገለ ድዩ፣ ክንሃርሞ ሰብ ኣይንግባእናን። እዚ ከዓ ከምዚ ኩሉ ግዜ ድብሎ፣ this is not ወላ ሓንቲ ሓድሽ ዝበልክዎ ኣይኮነን። ኩሉ ግዜ ድደግሞ ኢኻኒ። ኣብ ገዛና እዩ ድጅመር። እዛ ኣሜን ቆልዓ እንድሕር ረቢሹ ከዓ ፀፊዕካ ናቢልካ ትገድፎ ማለት እዩ። ኦር ሰበይትኻ እንድሕር ኣቢልካ እውን ፀፊዕካ ትብላ ማለት እዩ። That's how you deal with your ተኣሽሙ ማለት እዩ። So the same thing፣ ኣብ ፅርግያ ኢልካ or something ከዓኒ ከምኡ ጌርካ ተብሎ ማለት እዩ። Okay, so ካብ ውሽጥና ክንቅይሮ ኣለና፣ ካብ ገዛና ክንቅይሮ ኣለና፣ ካብ ኮሚኒቲ ክንቅይሮ ኣለና ኩሉ ነገር ማለት እዩ። Okay, anyway፣ ከምዚ ዝበልክዎ ኣካውንታብል ወይ ተኣሽሙ ሓላፍነት ክነሰክሞ ኣለና ክብል ከለኹ እንታይ ማለት እዩ? ኣብዚ ዓዲ ዝኾነ ነገር ዋላ ትራማ፣ ሕጂ ኩሉ ሰብ ድሪኣ ዘለኹ ከዓኒ ነቲኣ ትራማ ትብል ወርድ ሲ፣ ነዚኣ ትራማ ንብላ ዘለና they're using it and I'm like, wait a minute, I'm a mental health professional፣ ናይ ኣእምሮ ተኣሽሙ ፕሮፌሽናል እየ። ግን I want to make sure ሰብ no trauma, trauma, no, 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 no፣ ንሰብ we can't use that as a crutch። ንተኣሽሙ ጌርና ክነብሎ ኣይንኽእልና። ኦኬ፣ እዚ ሰብ እዚ ከዓኒ ትራማ እንድሕር ኣለዎ ኮይኑ፣ which I would think ኣለዎም፣ ግን ኩሉ ግዜ ሪስፖንስብል። ኦኬ፣ so ትራማ እንድሕር ኣለዎ ኮይኑ እዚ ሰብ እዚ ከመይ ጌርና ኢና ተሓገዝ ዝደልያ ክንምፃሉ? So እንድሕር ስቕ ኢልካ ንሰብ እንዳሃረመሲ ትሕግዞ ኣለኻ ማለት እዩ? ነዚ ሰብ እዚ ትሕግዞ ኣለኻ ማለት እዩ? ዋላ ነቲ ድሃርሞ ደሎ ሰብ ፀሊእኻዮ እንዳሃረሞሲ ስቕ ኢልካ ርኢኻዮስ ትሕግዞ ኣለኻ ማለት እዩ? No፣ ኣይንሕግዞን ኢና ዘለና። ኣብዚ ዓዲ ከዓ እንድሕር ክትሕግዘን ትኽእል ኢኻ፣ ኣብኡ ኢኻ ትሰርሕ። ኣነ ከዓ ይሰርሕ ነይረ ኣብ ዩኒት ማለት እዩ፣ ሳይኪያትሪክ ዩኒት። እንታይ ንገብር ኣብዚ ዓዲ? ዋላ እንድሕር ሰብ ዴንጀር እንድሕር ኮይኑ፣ ነቲ ሶሳይቲ ዴንጀር እንድሕር ኮይኑ፣ ንዝኾነ ሰብ፣ ንነብሱን ንካልኦትን ኣብ ምህራምን ኣብ ገለን እንድሕር በፂሑ ኣብዚ ዓዲ እንታይ ንገብር? ዋላ ናብ ፖሊስ ከይወስድዎ ተኣሽሙ፣ ኦኬ፣ እዚ ሰብ እዚ ጥዑይ ድዩ ኣይጥዑይን እዩ፣ ዋላ ስትረስ ኣለዎ ድዩ ዋላ ገለ፣ ኦኬ፣ ኢልና ሓገዝ የድልዮ ኢልና ብሶሳይቲ ድዩ ዋላ ሓደ ሰብ ክብሎ ይኽእል እዩ፣ ናብቲ ሓገዝ ደድልዮ ክወስዶ ይኽእል እዩ። Because safety is number one. ኦኬ፣ ትራማ ኣለዎ ድዩ የብሉን ድዩ ተኣሽሙ ኣብኡ ሰበለ ከብል እዩ፣ ግን safety should be number one. ኦኬ፣ ሴፍቲ ሓግዘኒ፣ ሴፍቲ እቲ ድሕንነት። ድሕንነት፣ ራይት፣ ድሕንነት ናይ ሰብ ተኣሽሙ ማለት እዩ። It should be ቁፅሪ ሓደ ክኸውን ኣለዎ። ኦኬ፣ number one። እንድሕር እዚ ሰብ እዚ ንነብሱ ሪስፐክት ሂባ፣ ነቲ ሓደ ሰብ ሪስፐክት ሂቡ፣ ኣነ እንድሕር ኣሕሪቀካ ብገለን ብገለን እንድሕር ክትሃርመኒ ኮንካስ፣ wait a minute፣ ኣተሓሳስባኻ ኣብ ቅኑዕ የለን ማለት እዩ። So እዚ ሰብ እዚስ ከመይ ገይሩ እዩ ሓገዝ ክደሊ ድኽእል? ግን እንድሕር ስቕ ኢልናዮ ግን፣ ኣታ ኦኬ፣ ደይ ሓሪቑ እዩ ነሩ፣ ኦኬ፣ እንሱ ኢኻ ደብለና ደሎ ማለት እዩ። ኣታ ሓሪቑ እንታይ ኣለዎ? ኦኬ፣ ነዚ he almost killed him፣ almost ቀቲልዎ ነይሩ። ከመይ ገይሩ ማራ ይክትሲ ሕርቃን ከም ዘለዎ ብውሽጡ፣ I don't know፣ ናይዚ ሰብ እዚ ዲ ነይርዎ ዲ ናይ ካልእ፣ it doesn't matter፣ ግን you could see that፣ ክትሪኦ ትኽእል ኢኻ። So እዚ ሰብ እዚስ፣ and I'm not diagnose ኣይኮንኩን ንገብሮ ዘለኹ or anything፣ because ኣይፈልጦን እየ ካብ ድዛ ድረኣኽዎ። ግን I can tell you anything፣ ኣብዚ ዓዲ እንድሕር ከምኡ ደልየ፣ first of all ፖሊስ ክፅውዐ፣ ዋላ ንዕኡ ኣነ ክኽእሎ ደይከኣልኩ፣ እንድሕር ከብሎ ደይክእል ኮይነ፣ ከከላኽሎ እንድሕር ደይክእል ኮይነ፣ ፖሊስ ፀዊዐ፣ hey, somebody ይሃርም ኣሎ somebody and I'm afraid safety ናይዚ ሰብ እዚ፣ ድሕነት ናይ ሰብ እዚ ፈሪሐ ኣለኹ። እቶም ፖሊስ መፂኦም ከዓ ከብልዎ ይኽእሉ እዮም። ግን መብዛሕትና ኣብዚ ከምኡ ንገብርን ኢና፣ ንሕግዝ ዘለና ኢኻ ንመስለና፣ ንሕግዝ ዘለና እዩ ንመስለና። ግን እዚ ንሕግዝ ኣለና? No, no, because the cycle ይኸይድ ኩሉ ግዜ፣ right? Another thing is, another thing ኣነ ድሪኦ ማለት እዩ፣ because you have to understand the way ኣነ ድሪኦ ማለት እዩ። እኔ ነግረኩም እየ። ኦኬ፣ ንትራማ ንብል ኣለና፣ ክንሕግዝ ኢልና ንብዚ ነብል ኣለና፣ ግን I want you to think፣ ክትሕብሉ ኣለኩም፣ ስለምንታይ ኤርትራዊ ኣብ እንዳ ኤርትራዊ ጥራሕ ወይ ኣብ እንዳ ሓበሻ ጥራሕ ኮይኑ ድዋዳእ ነንሕድሕዱ? ስለምንታይ እዩ ኣብ እንዳ ፃዓዱ ባር ከይዱ ብሰላም በታ ሕጊ ድኸይድ? ስለምንታይ ኤርትራዊ እንድሕር እንዳ ፃዓዱ ባር ከይዱ እንዳ ተኣሽሙ ድኳን ድዩ ወለ ገለ እንድሕር ኮይኑ ተኣሽሙ ብጣዕሚ ፒስፉል ኮይኑ ሰላማዊ ኮይኑ ድረአ ወይ ተኣሽሙ? ግን ስለምንታይ ኣብ ናይ ሓበሻ እንድሕር ጓይላ እንድሕር ከይድካ፣ doesn't matter ተኣሽሙ፣ ባእሲ ከይረኣኻ ከየበልካ፣ እንድሕር ባእሲ ደይረኣኻ you're actually surprised, right? ዋ ባእሲ ኣይነበረን ሎሚ ትብል, right? እንድሕር ሓሴ ኦኬ በሉኒ፣ ግን that's how it is, especially these days። ዝኾነ ነገር ብሓደ እንድሕር ኣቢልና ኣለና ኩሉ ግዜ there's some kind of ባእሲ ወይ ብገለ ምትህርራም ገለ። ግን ስለምንታይ እዩ? So I want you to think, okay, ትራማ ኣሎ ድዩ? እቲኣ ትራማ ደኣ ከመይ ኢላ very selective? Okay, ከመይ ጌርካ ኣብ እንዳ ፃዕዱ እንታ ተኣሽም ከድካ ሕጊ ሒዝካ ስቕ ክትብል ትኽእል? ከመይ ጌርካ ግን ነቲ ሓውኻ፣ ንነብስኻ ኢኻ ትፀልእ ዘለኻ? First of all, remember that ንሓውኻ ክትፀልእ ከለኻ ንነብስኻ ኢኻ ትፀልእ ዘለኻ። That's why I said search yourself inside፣ ናትካ ውሽጥኻ ፈትሾ፣ because ንሓውኻ ኢኻ፣ እንድሕር ንሓውኻ ትሃርም ኣለኻ ከማኻ ንነብስኻ ኢኻ ትፀልእ ዘለኻ። Something, maybe it's because somebody else is "You're not good enough" ይብለካ ኣሎ፣ ንስኻ ከዓ ብውሽጢ ትኣምኖ ኣለኻ፣ ኣሚንካዮ ንዕኡ እሲ ዋላ ንነብስኻ ክትሃርም ተደይከኣልካስ ንኻልእ ሰብ ትሃርሞ ኣለኻ ማለት እዩ። So እዚ ክንብለሉ ኣለና። ዋላ ነቶም ፃዓዲ ድዮም ዋላ ነቶም ደብልና ኣለዉ ክንሃርሞም ተደይከኣልና ነቲ ምሳና ከማና ድብል ኣለና፣ because I see myself in you። ተረዲእካ? I see myself in you, so that's self hatred, okay? ንነብስኻ ኢኻ ተብል ኣለኻ። So ነቲ ኣብ ላዕሊ ዘሎ ነዚኦም ድሰጉና ደለዉ ዲ ደብልና ደለዉ ዲ ክንነብሎም ተደይከኣልና ነቲ ምሳይ ዘሎ ምሽክናይ ከማይ ተብል ዘሎ ደድሕሪኡ ከብል ማለት እዩ፣ ንዕኡ ከሰቃየ። So we have to ነብስና search ክንገብር ኣለና፣ ነብስና ክንፍትሻ ኣለና ማለት እዩ። So that ከምኡ እየ ድብል ማለት እዩ። ትማሊ ምስ ረኣኽዎስ ብጣዕሚ የሕዚንኒ ማለት እዩ። ኣስብ ወይ ነመነ እንታይ እዩ ዝኸውን ዘሎ? ኣነ ከዓሲ ክንምህር እንድሕር ኮይናስ ኣብዚ 2 ሰዓት ዲ ገለ ዲ ክዛረብ ይኽእል እየ ብዛዕባ ዲፕሬሽን ብዛዕባ ገለ፣ ግን እቲ ኣብ ሂወትና ንኸውን ዘሎ ኣብቲ ኮሚኒቲና ንኸውን ዘሎ ከምዚ ጌርና ኣድረስ እንድሕር ጌርናዮ፣ ከመይ እንድሕር ዘይተዛረብናሉ፣ trust me, I know እንድሕር ኣብኡ ነርኩም ወይ ሃራማይ ዲኻ ነርካ ገለ ክትሓርቕ ኢኻ ሕጂ እቲ ዝብሎ ዘለኹ። Guess what? እቲ ኖርማል ከዓ ክትሓርቕ ትኽእል ኢኻ። ኣነ ድብሎ ዘለኹ ኣነ እውን እንድሕር ነይረ ክሓርቕ፣ because somebody ብዛዕባ ይዛረብ ኣሎ። ግን We have to ክንዛረበሉ ኣለና። እንድሕር ደይ ተዛረበናሉ ወላ ሓንቲ እኮ ክንስጉም ኣይንኽእልን ኢና ናብ ቅድሚት ማለት እዩ። ኣፍታ ዘለና ሰርክል ኮይና ኢና ንብል። We have to break the cycle of violence, the cycle of thinking pattern, the cycle of the traumatic thinking pattern ማለት እዩ። So please go ahead. I'm sorry ከይደ ማለት እዩ። ትወለ ትግርኛ መፂለይ ከሎ እቲ ትግርኛ። Exactly. It is beautiful. Anyway, go ahead. Thank you. Yeah, actually ኣነ እውን እዚ ከባቢየሲ ረሲዐዮ ፀኒሐ። ኣብቲ ክትዛረብሉ ዝፀናሕካ ሓሳብሲ ክሕምብስ ፀኒሐ። እትስ ውቁብ ዝኾነ እቲ ኣገላልፃሲ ውቁብ ዝኾነ ከምዚ ሓደ ሰብ ተደኣ ማህሰይቲ ኣለዎ፣ ካብቲ ማህሰይቲ ዝተላዕለ ገለ ነገር ክገብር ይኽእል እዩ፣ ገለ ነገር ክኸውን ይኽእል እዩ። ስለዚ ክንሕግዞ ኣለና እንዲና ንብል ዘለና። የስ፣ ክንሕግዞ ኣለና። ያ፣ ደፊኒትሊ ሓገዝ የድልየ እዩ፣ ክንሕግዞ ኣለና። ብፍላይ ኣባና እንተ ደኣ መፂና ብዙሕ ነገር ሓሊፍና ኣለና፣ ብዙሕ ነገር ኣብ ሂወትና ኮይኑ ኣሎ፣ ብዙሕ ነገር ቁስሊ፣ ማህሰይቲ፣ ነቲ ናህና ኣተሓሳስባ፣ ነቲ ናህና ስምዒት፣ ነቲ ናህና ባህሪ which is behavior ቅርፂ ዘትሓዘ ብዙሕ ኣሉታዊ ዝኾነ መገድታት ሓሊፍና ኣለና። ስለዚ ሓገዝ የድልየና እዩ፣ ሓገዝ የድልየና እዩ። ግን ከምዚ ክንብል ከለና ግን ከምዚ ስለ ዝኾንና፣ ከምዚ ስለ ዝሓለፍና፣ ከምዚ ኣብ ሂወትና ከምዚ ብዙሕ ሕማቕ ነገራት ነተሓሳስባና ንናህና ባህሪ ቢሄቪየር ሼፕ ዝገበሮ ነገር ኣሎ ስለ ዝበልና ግን it doesn't mean ግን ድሌትና ክንገብር ኣለና፣ ድሌትና ክንከውን ኣለና ማለት ኣይኮነን። ኣክቹዋሊ ከም ዝበልክዮ ኣብ እንተ ደኣ ናይ ስነ ኣእምሮ ሕክምና እንተ ደኣ መፂና ንሓደ ሰብ ክትሕግዞ ከለኻ እቲ ዘለዎ ቁስሊ፣ ስነ ኣእምራውን ስምዒታውን ቁስሊ ክትሕግዞ ኢልካ ክትሓስብ ከለኻ ወይ ድማ ስጉምቲ ክትወስድ ከለኻ ጎኒ ንጎኑ ናይቲ ዝገበሮ ተግባብሮ ወይ ድማ ናይቲ ዝወሰዶ ኣክሽንስ ሓላፍነት ከተሰክሞ ኣለካ። ሓላፍነት እንተዘይኣሰኪምካ እዚ ሰብ እዚ ኣይሕገዝን እዩ። ብካልእ ኣባላ ኦኬ ከም ዝተሃሲኻ ስለ ዘለኻስ ከምዚ ንክትገብር ሲ that's okay፣ ላይሰንስ ኣለካ ኢኻ ትብሎ ዘለኻ። Which is ኣይትሕግዞን ኢኻ፣ ኣይትሕግዞን ኢኻ። እንታይ ደኣኒ ናይቲ ዝገብሮ ኣክሽንስ ወይ ድማ ናይቲ ዝወስዶ ስጉምቲ ወይ ድማ ናይቲ ዝኸዶ መገዲ ሳዕቤን ከም ዘለዎ፣ ሳዕቤን ከም ዘለዎ ከተርእዮ እንተ ደኣ ጀሚርካ ወይ ድማ ናይ ዝወሰዶ ስጉምትታት ሓላፍነት ከተሰክሞ እንተ ደኣ ጀሚርካ፣ ከምኡ መጠን ድማ ባህሪኡ በቲ ሓደ ሸነኽ እንዳተኣደበ ካልእ ቅርፂ እንዳሓዘ እዩ ዝኸይድ። ስለዚ በዚ ተሃሲና ከምዚ ኮይንና ኣለና ማለት ሲ ድሌትና ክንገብር ሲ ላይሰንስ ኣለና ማለት ኣይኮነን። ሕጂ ከም ዝበልክዮ፣ ከምቲ ትማሊ እውን ዝበልክኒ፣ እቲ ዝተሃርመ፣ እቲ ዝተወፅዐ፣ እቲ ዝተገፍዐ ሰብ ይቕሬታ ክብል ከሎ ንገዛእ ርእሱ ይቕረ ዝብል፣ good for him, good for him. I applaud him፣ የንጨብጭበሉ። ናይ ብሓቂ ንፉዕ። ኣብ ውሽጡ ቅሬታ ክሕዝ ዘይምኽኣሉ፣ ብውሽጡ ተመሪሩ ቂም ክሕዝ ዘይምኽኣሉ ንፉዕ እብሎ፣ ናይ ብሓቂ ንፉዕ እብሎ። ምስኡ ደይሰማማዓላ ነጥቢ ተሃልያ ግን ነቲ ሰብ ናብ ሕጊ ኣይወስዶን እየ ምባሉ ግን ነቲ ዝነብረሉ ዘሎ ሕብረተሰብ ኣይሕግዝን እዩ ዘሎ። ከማንስ እንታይ እዩ ዝመስለኒ፣ እዚ ሰብ እዚ ሲ ቁሩብ ሰልፊሽ ዝኾነ ይመስለኒ፣ ብዛዕባ ርእሱ ጥራሕ እዩ ዝሓስብ ዘሎ። እንተ ነዚ ሰብ እዚ ብሕጊ ክንሕዞ እንተዘይክኢልና፣ ብሕጊ ስለቲ ዝገበሮ ዝወሰዶ ስጉምቲ ወይ ድማ ተግባብሮስ ብሕጊ ናይቲ ዝወሰዶ ስጉምቲ ሓላፍነት ከነሸክሞ ተዘይክኢልናስ፣ ብካልእ ኣባህላ እንታይ ኢና ንብል ዘለና? ንካልእ ሰብ እንታይ ዝብል መልእኽቲ ኢና ነሕልፈሉ ዘለና? ኦኬ፣ ከምዚ ክትገብር ትኽእል ኢኻ፣ ግን ዝሓተካ ሰብ ኣይክህሉን እዩ ኢልናስ ካልእ ሕማቕ መልእኽቲ ኢና ነሕልፈሉ ዘለና። ከም ሕብረተሰብ ከዓኒ እዚ ኣይተማሃርናዮ። ሓደ ሰብ እንተ ደኣ ገለ ነገር ገይርካ በግቡእ መገዲ ሓላፍነት ከተሸክሞ ትኽእል ኢኻ። ኣባና ግን እንታይ እዩ፣ ወይ ከም ዘይተገበረ፣ ኣባኻ ከም ዘይተገብረ ወይ ድማ ገለ ነገር ከም ዘይገበረ ኢኻ ስቕ ኢልካ ትኸይድ፣ ወይ ከዓኒ ሕነ ክትፈዲ ኢኻ ትደሊ። ክልተ ጫፍ እዩ ዘለና፣ ክልተ ጫፍ፣ ወይ ስቕ ትብል ወይ ከዓኒ ሕነ ኢኻ ትፈዲ። እዚ ክልቲኡ ግን ናይዚ ንዛረበሉ ዘለና ነዚ ኣባና ዝኸውን ዘሎ ካብ ማህሰይቲ ካብ ትራማ ዝተላዕለ ነዚ ናህና ባህሪ ዝዝውር ዘሎ ግን በዚ ክልተ መገዲ ክንኣልዮ ኣይንኽእል ኢና። ስቕ ብምባልና ኣይንኣልዮን ኢና። ሪቬንጅ ወይ ድማ እንታይ ዝበሃል ሪቬንጅ ሕነ ክንፈዲ ብምፍታንና ከዓኒ ኣይንኣልዮን ኢና። እንታይ ደኣ ነቲ ጌጋ ዝገበረ ሰብ ብግቡእ መገዲ ሓላፍነት ከነሰክሞ ክንክእል ኣለና። ከም ዝበልክዮ ነቲ ከምኡ ዝገበረ ሰብ ስለ ንፀልኦ ኣይኮነን፣ ኣክቹዋሊ ስለ ንፈትዎ እምበር ክእደብ ስለ ዘለዎ፣ ግቡእ ዝኾነ ኣካይዳ ክሕዝ ስለ ዘለዎ፣ በቲ ግቡእ መገዲ ክኸይድ ስለ ዘለዎ፣ ብፍላይ ከዓ ከምቲ ዝሓለፈ ዝበልናዮ ኣብ ሕብረተሰብ ስርዓት ክህሉ እንተ ደኣ ኮይኑ እቶም ግለሰባት ከዓኒ ፈውሲ ክረኽቡ እንተ ደኣ ኮይኖም ነዚ ትራማ ዝበሃል ብግቡእ መገዲ ኣብ ግቡእ ግዜ ግቡእ ዝኾነ ምእላይ ወይ ድማ እቲ ትሪትመንት ንብሎ ማለት እዩ ምእላይ ክንገብረሉ ኣለና። እዚ ምእላይ ንብሎ ግን ክልተ ነገር ዝሓዘ እዩ። እቲ ሓደ ኦፍ ኮርስ ነቲ ናይቲ ሰብ ቁስሊ ክትፍውስ ኢልካ እትኸዶ መገዲ ኣሎ። ግን ጎኑ ጎኑ ከዓኒ እቲ ሰብ ኣብ ሂወቱ ዝወስዶም ኣክሽንስ ከዓኒ ናይ ነፍሲ ወከፍ ኣክሽን ከዓ ተሓታቲ ከዓ ክትገብሮ ክትክእል ኣለካ። እጂ እዚ ኣብ ሕብረተሰብና ዝረአ ዘሎ ብዙሕ እዱብ ዘይኮነ ባህሪ ሳምታይምስ ንክትሪኦ ንክትሰምዖ ናይ ብሓቂ ዘሻቅል ባህሪ። ስለምንታይ ዝስዕርር ዘሎ እንተ ደኣ ኢልና ብግቡእ መገዲ ነቲ ሰብ ሓላፍነት ከነሸክሞ እውን ንፍትን ስለ ዘየለና እዩ። ሰብሲ ናይ ዝወሰዶ ኣክሽንስ ፅቡቅ ይኹን ሕማቅሲ ሓላፍነት ክወስድ ክኽእል ኣለዎ። ሓላፍነት ከነሰክሞ ክንክእል ኣለና። ኣካውንተብል ክንገብሮ ክንክእል ኣለና። ብፍላይ ከዓኒ ስርዓት ሕብረተሰብ ክዕረ እንተ ደኣ ኮይኑ፣ እቲ ስትራክቸር ናይ ኮሚኒቲ ክዕረ እንተ ደኣ ኮይኑ፣ ሰብ ናይቲ ዝኸዶ መገዲ ናይቲ ዝወሰዶ ስጉምቲ ወይ ድማ ተግባብሮ ኣክሽን እንተ ደኣ ነፊዑ ብግሉ ሓላፍነት ክወስድ ኣለዎ፣ ኣካውንተብል ክኸውን ኣለዎ። እቲ ሰብ ግን ኣካውንተብል ስለ ዘይኮነ ግን በቃ ርኢና ከም ዘይረኣና ክንከይድ ኣለና ማለት ግን ኣይኮነን። ሰልፍሽ ኣነሲ ኣብ ርእሰይ ክሳዕ ዘይበፅሓኒ ግዜ፣ ኣባይ ክሳዕ ዘይበፅሓኒ ግዜ ሲ እንታይ የእቲኒ ዝብል ኣተሓሳስባ ከም ሕብረተሰብ ከነወግዶ ኣለና። Believe me፣ ከምዚ ዝበልክዮ ምናልባት ሎማዓንቲ ኣባኻ ኣይበፅሐን ክኸውን ይኽእል እዩ። እንተ ደኣ ናይዚ ዝኾነ ነገር ገለ ንዕኡ ንምዕራይ ኣክሽን እንተዘይወሲድካ ግን ግዜ ይሕንዋሕ ይሕፀር ክበፅሓካ እዩ። ናባኻ ምስ በፅሐ ግን እቲ ዝኸፍአ ነገር ናባኻ ምስ በፅሐ ግን ዝሕግዘካ ሰብ ከዓ ኣይክትረክብ። So we have to make him accountable። ናይቲ ዝወሰዶ ስጉምቲ፣ ናይቲ ዝገበሮ ደስ ዘየብል ተግባብሮ ኣካውንተብል ክንገብሮ ኣለና፣ ሓላፍነት ከነሸክሞ ኣለና። ብፍላይ ከዓ እዛ ሓሳብ እዚኣ ክንሕዛ ደልየ ኣለኹ። It's not about me፣ ብዛዕባ ኣይኮነን። It's not about you ኣድሒን ሓፍተይ። ብዛዕባ እቲ ሕብረተሰብ ኢና ንዛረብ ዘለና፣ ብዛዕባ መዋቅር ናይቲ ሕብረተሰብ፣ ብዛዕባ ስትራክቸር ናይቲ ሕብረተሰብ ኢና ንዛረብ ዘለና። ስለዚ ስርዓት ሕብረተሰብ ክዕረ እንተ ደኣ ኮይኑ፣ ስርዓት ሕብረተሰብ ክፍወስ እንተ ደኣ ኮይኑ፣ ኣካውንታብሊቲ ዝበሃል ክርዳኣና ክኽእል ኣለዎ። ናይዚ ኣብዚ ንገብሮ ዘለና ኣብዚ ሕጂ ሲ ኣነ ንስኽንስ ወፂናስ ንዛረብ ኣለና። ምናልባት እንተ ደኣ ገለ ጌጋ ነገር ኣሕሊፍና፣ ጌጋ ዝኾነ ምርዳእ፣ ጌጋ ዝኾነ ፍልጠት እንተ ደኣ የሕሊፍና፣ ሓደ ሰብ ብትብዓት ደው ኢሉ እዚ ትገብርዎ ዘለኹም ሲ ጌጋ እዩ፣ ስለዚ ናይዚ ትገብርዎ ዘለኹም ጌጋ ነገርስ ሓላፍነት ክትወስዱ ኣለኩም። ይቕሬታ ክንብል ዘለና እንተ ደኣ ኮይንና ይቕሬታ ክንብል ክሓተና ኣለዎ። ካልእ ክኸዶ ዘለዎ መገዲ እንተ ደኣ ሃልዩ ከዓ ካልእ መገዲ ክኸይድ ኣለዎ። ከም ድሌትካ ምኻድ ዝበሃል ክተርፍሲ ክኽእል ኣለዎ። ብፍላይ ኣብ ዝሓለፈ ብዛዕባ ትራማ፣ እዚ ስነ ኣእምራዊ ስምዒታዊ ማህሰይቲ ክንዛረብ ከለና እንታይ ኢልና ኣለና? ናይዚ ትራማ ሳዕቤን ወይ ድማ ናይዚ ትራማ ኮዝ ወይ ድማ ምኽንያት ሰለስተ ነገር እዩ ወይ ድማ ኣብ ሰለስተ መቒልና ክንሪኦ ንኽእል ኢልና ተዛሪብና ኣለና። እቲ ሓደ እዚ እንታይ ዝበሃል ዓመፅ፣ እዚ ኣቢዩዝ እንብሎ ማለት እዩ። እቲ ካልኣይ እዚ ጥፍኣት ወይ ድማ ሎስ ንብሎ። ሳልሳይ ከዓ እዚ ሕዱር ዝኾነ ፀቕጢ፣ እዚ ክሮኒክ ስትረሰርስ እንብሎም። ካብ ሰለስተ ዝተበገሰ ሰብ ትራውማታይዝድ ክኸውን ይኽእል ወይ ድማ ማህሰይቲ ክስዕቦ ይኽእል እዩ። ንምሳሌ ብዛዕባ ኣቢዩዝ ክንዛረብ ተደኣ ኮይና ስምዒታዊ ዓመፅ ክኸውን ይኽእል እዩ፣ ኣካላዊ ዓመፅ ክኸውን ይኽእል እዩ፣ ፆታዊ ዓመፅ ክኸውን ይኽእል እዩ፣ ቤታዊ ዓመፅ እዚ ዶሜስቲክ ኣቢዩዝ እንብሎ ክኸውን ይኽእል እዩ። ካልእ ካልእ ዓመፅ እውን እዚ ምህዳድ፣ እዚ ቡሊንግ እንብሎ ማለት እዩ፣ ክኸውን ይኽእል እዩ። ብዛዕባ ጥፍኣት ሎስ ክንዛረብ ተደኣ ኮይና ሞት ክኸውን ይኽእል እዩ። ናይ መቕርብካ፣ ናይ ስድራኻ፣ ናይ ሓውኻ፣ ናይ ትፈትዎ ዓርክኻ ገለ ሞት ክኸውን ይኽእል እዩ። ስራሕ ካብ ምስኣን ክኸውን ይኽእል እዩ። ካልእ ማለት ካልእ ካብ ኢድና ሸተት ኢሉ ዝጠፍኣና ነገር ክህሉ ከሎ ማለት እዩ። ብዛዕባ ክሮኒክ ስትረሰር፣ እዞም ሕዱር ዝኾኑ ፀቕጢ እንብሎም፣ ኣብዚ ኣይ ቲንክ ብዛዕባ ክልተ ሓሳባት ኣፀቢቕና ክንዛረብ ንኽእል ይመስለኒ። ብፍላይ እዚ ኣቢዩዝ እንብሎ ብሰለስተ መገዲ እንዲ ክበፅሓና ንኽእል። ሓደ ግላዊ ዝኾነ ማህሰይቲ ወይ ድማ እዚ ፐርሰናል ዝኾነ ትራማ ዝበሃል ኣሎ፣ ክበፅሓና ክእል እዩ። እቲ ካልኣይ ሕብረተሰባዊ ትራማ ዝበሃል፣ እዚ ኮሚኒቲ ትራማ እንብሎ ማለት እዩ። እቲ ሳልሳይ ከዓኒ ታሪኻዊ ትራማ፣ which is እዚ ሂስቶሪካል ትራማ እንብሎ። ሕጂ ብዛዕባ ፐርሰናል ትራማ ክንዛረብ ተደኣ ኮይና ነፍሲ ወከፍ ሰብ ዝሓልፎ ተመክሮ ወይ ድማ ነፍሲ ወከፍ ሰብ ዝሓልፎ እንታይ ዝበሃል ክውንነት ወይ ድማ ፍጻሜታት በበይኑ ክኸውን ይኽእል እዩ። ንዓኺ ትራውማታይዝ ዝገበረኪ ካልእ ነገር ክኸውን ይኽእል እዩ፣ ንዓይ ትራውማታይዝ ዝገበረኒ ከዓኒ ካልእ ነገር ክኸውን ይኽእል እዩ። ብዛዕባ ትራማ ፐርሰናል ዝኾነ ትራማ ክንዛረብ ተደኣ ኮይና ማለት እዩ። ብዛዕባ ኮሚኒቲ ትራማ፣ እዚ ሕብረተሰባዊ ትራማ ወይ ኮሚኒቲ ትራማ ክንዛረብ ተደኣ ኮይና ግን ዳርጋ ንኩልና ብሓደ ዝፀለወና ወይ ድማ ብሓደ ክስታይ ዝገበረና፣ ዝሃሰየና፣ ከምዚ ኮሌክቲቭ እንብሎ ማለት እዩ። ከምዚ እንታይ ኮሌክቲቭ፣ እካብ ማለት እዩ። እወ፣ ንኩላህናሲ ብሓደ ዝፀለወና እዚ ሕብረተሰባዊ ትራማ እንብሎ ማለት እዩ። ወይ እውን እቲ ታሪካዊ ትራማ እንብሎ፣ እዚ ሂስቶሪካል ትራማ እንብሎ ንግለሰብ ዘይኮነሲ ንሕብረተሰብ ክስታይ ዝገብር፣ ዝትንክፍ ነገር እዩ። ሕጂ ብፍላይ ብዛዕባ ኮሚኒቲ ትራማ ኤንድ ሂስቶሪካል ትራማ ክንዛረብ ተደኣ ኮይና ንሕና ከም ሕብረተሰብ ንኩላህና ብሓደ ዝተንከፈና ወይ ድማ ንኩላህና ብሓደ ዝፀለወና፣ ዳርጋ ኩላህና ብሓደ ዝሓለፍናዮ ተመክሮ ኣለና። እዚ ንሪኦ ዘለና ባህሪ፣ እዚ ንሪኦ ዘለና ቢሄቪየርስ፣ እዚ ክንብሎ ዘለና እዚ ዘሰክፍ ባህርያት ድማ ካብዚ ሕጂ ንዛረበሉ እዚ ኮሚኒቲ ትራማ፣ ሂስቶሪካል ትራማ፣ ካብኡ ናብኡ እውን ካብዚ ፐርሰናል ትራማ ዝተበገሰ ኮይኑ ይስማዓኒ። ከምዚ ዝበልናዮ፣ ከምዛ ንስኺ እውን ዝበልክያ ደስመርናላ ነገር ተሃሊና፣ ሓደ ሰብ ትራውማታይዝድ ኮይኑ ማለት ድሌቱ ክገብር ኣለዎ ማለት ኣይኮነን። ኖ ወይ። ትራውማታይዝድ ኮይንካ ማለት ሲ ድሌትካ ንክትገብር ሲ ላይሰንስ ኣለካ ማለት ኣይኮነን። ክሕገዝ ኣለዎ። ኣት ዘ ሴም ታይም ከዓኒ ናይቲ ዝኸዶ መገዲ፣ ናይቲ ዝገበሮ ዝወሰዶ ስጉምቲ ከዓኒ ሓላፍነት ከዓኒ ከነሰክሞ ክንክእል ኣለና። ግን እቲ መበገሲኡ፣ እቲ ምንጪ ነገር፣ እቲ ሱር ነገር ግን እንተተረዲእናዮ፣ እቲ ሰብ ካበይ ይመፅእ ኣሎ ወይ ድማ ካበይ ተበጊሱ እዩ እዚ ዝኸውን ዘሎ፣ ዝገብሮ ዘሎ እንተ ደኣ ተረዲእና ግን ብድሕሪኡ ነቲ ንሪኦ እንታይ ዝበሃል ሲምፕተምስ፣ ምልክታት ደይኮነሲ ነቲ ሱር ነገር፣ ነቲ ቀንዲ ምኽንያት ከነዕርዮ ክንፍትን ይሕግዘና እዩ። ብጣዕሚ ያ። ሕጂ ብፍላይ ብዛዕባ እዚ Go ahead, go ahead. ብፍላይ ብዛዕባ እዚ ሕብረተሰባዊ ትራማ ክንዛረብ ተደኣ ኮይና፣ እዚ ኮሚኒቲ ትራማ እንብሎ ማለት እዩ። ንምሳሌ ክንጠቅስ ተደኣ ኮይና፣ ንምሳሌ ብዙሕ ህዝቢ ኣብ ዘለዎ ተኹሲ ወይ ድማ መቑሰልቲ፣ እዚ ማስ ሹቲንግ እንብሎ ማለት እዩ። ወይ እውን ከዓኒ እዞም ወረቤላ ድዮም ዝበሃሉ፣ ወረቤላ፣ እዞም ጋንግስተርስ ዘለዎ ቦታ ክትነብር ከለኻ፣ ወይ ከዓኒ ዓሌታዊ ረስኒ ዘለዎ ከባቢ ወይ ድማ ከምኡ ዓሌታዊ ረስኒ ዘለዎ ሃዋሁ ወይ ድማ ዓሌታዊ ረስኒ ዘለዎ ኢንቫይሮንመንት ክትነብር ከለኻ፣ ካልእ ኣረሜናዊ ናይ ፖሊስ ተግባራት ኣብ ዝረኣየሉ፣ እዚ ፖሊስ ብሩታሊቲ ንብሎ ማለት እዩ። ኣረሜናዊ ዝኾነ ናይ ፖሊስ ተግባራት ኣብ ዝረኣየሉ ቦታ ክትነብር ከለኻ፣ ወይ ድማ ኣመንዝራነት ዝበዝሖ ቦታ፣ እዚ ፕሮስቲቱሽን እንብሎ ማለት እዩ፣ ኣብ ከምኡ ዝበዝሖ ቦታ ወይ ድማ ከባቢ ክትነብር ከለኻ፣ ሽቕለት ኣልቦነት፣ እዚ ኣንኤምፕሎይመንት ዝበዝሖ ቦታ ክትነብር ከለኻ፣ ወይ ድማ እዚ ማእሰርቲ ብጅምላ ኣብ ዝረኣየሉ ቦታ፣ እዚ ማስ ክሪሚናሊቲ ድዮም ገለ ዝብሎ ማለት እዩ። ያ፣ ማስ ኢንካርሰሬሽን፣ ኤግዛክትሊ። እዚ ብጅምላ ማእሰርቲ ኣብ ዝረኣየሉ ቦታ ክትነብር ከለኻ፣ ወይ ድማ እዚ ውድባዊ ወንጀል ዝበሃል፣ እዚ ኦርጋናይዝድ ክራይም ዝበሃል፣ ንምሳሌ እንታይ ክንጠቅስ ንኽእል? ከምዚ ብምቅላዕ ገለ ሰብ ኣሎ፣ ብምቅላዕ ኣፈራሪሁ ንሱ ዝደልዮ ክትገብር ዝገብረካ ሰብ ኣሎ። እዚ ብላክሜይል ንብሎ ማለት እዩ። ከምዚ ተዘይጌርካስ ከምዚ ክገብረካ ኢሉ ኣፈራሪሑ ሲ ንሱ ዝደለዮ ክትገብር ዝገብረካ ሰብ ኣሎ። ሕጂ ኣብ ከምዚ ዓይነት ብተደጋጋሚ፣ ኣብ ከምዚ ዓይነት ኢንቫይሮንመንት፣ ከምዚ ዓይነት ብተደጋጋሚ ዝረኣየሉ ከባቢ ትነብር ተደኣ ኮይንካ፣ ናዚ ንብሎ ዘለና ትራማ የቃልዓካ። ወይ ድማ ገለ ሰበ ስልጣናት ኣለዉ፣ ነቲ ኣከባቢኦም ዘሎ ኣፈራሪሆም ኣገዲዶም ንሳቶም ዝደልይዎ ክገብሩ ዝገብርዎ ነገራት ኣሎ። እዞም ገለ እዚ ኮራፕሽን ዝዓይነቱ ማለት እዩ። ገለ ሰበ ስልጣናት ኣፈራሪሆም ሲ ብዘይ ድሌትካ ማለት እዩ፣ እቲ ንሳቶም ዝደልይዎስ ክትገብር ይገብሩኻ። ወይ ከዓኒ ናትካ ምንቅስቃሲ ብሓፁር ገይሮም ይሓፅርዎ። እዚ ፈንሲንግ እንብሎ ማለት እዩ። ካብ ቦታ ናብ ቦታ ከም ድሌትካ ንኸይትንቀሳቐሲ ክስታይ ይገብሮ፣ ነቲ ናትካ ምንቅስቃሲ ይሓፅርዎ። ወይ ከዓ ጭውያ ኣብ ዝበዝሓሉ፣ እዚ ኪድናፒንግ ንብሎ ማለት እዩ። ጭውያ ኣብ ዝበዝሓሉ ቦታ ክትነብር ከለኻ፣ ነዚ ንብሎ ዘለና እዚ ኮሚኒቲ ትራማ፣ ሕብረተሰባዊ ትራማ ገፁ እንታይ ይገብረካ? የቃልዓካ እዩ። ካልእ እውን ዘይፅሩይ ዝኾነ ቦታ እዚ፣ ወይ ድማ እናተበላሸወ ወይ ድማ ናቱ ትሕዝቶ እናንቆልቆለ ኣብ ዝኸይድ ቦታ፣ ዲቶረሬት ኣብ ዝገብር ቦታ ክትነብር ከለኻ፣ ነዚ ንብሎ ዘለና፣ ነዚ ኮሚኒቲ፣ እዚ ናይ ሕብረተሰባዊ ትራማ እንታይ ይገብረካ? የቃልዓካ እዩ። ወይ ከዓ ከምዚ ዋሕዲ ሕብረተሰባዊ ኣገልግሎት፣ እዚ እንታይ እዩ ዝብሎ፣ እዚ ላክ ኦፍ ኮሚኒቲ ሰርቪስ ኣብ ዝበዝሓሉ። ያ፣ ንምሳሌ ዋሕዲ ገዛ ንክትካረ ይኹን ዋላ ንክትገዝእ፣ ዩዥዋሊ ንክትገዝእ እንተ ደኣ ኮይኑ እኮ ቁርብተይ ገንዘብ ኣለካ ማለት እንድዩ። ዩዥዋሊ ግን ንክትካረ ሲ ከምዚ ሕፅረት ዘለዎ ገዛውቲ ትነብር ተደኣ ኮይንካ፣ ወይ ከዓኒ እዚ ናይ ሕክምና ሕፅረት፣ ናይ ቤት ትምህርቲ ሕፅረት፣ ካልእ እዚ ሶሻል ሰርቪስስ እንብሎ ማለት እዩ። ላክ ኦፍ ሶሻል ሰርቪስስ እዚ ናብዚ ኮሚናል ትራማ፣ ናብዚ ሕብረተሰባዊ ትራማ ኣቢሉ ክትቃላዕ ገብረካ እዩ። ሕጂ እዚ ኩሉ ዝዘርዘርናዮ ናብ ዝብል ሕብረተሰባዊ ትራማ ክትቃላዕ ገብረካ እዩ። ሕጂ ተመሊስና ከም ህዝቢ ወይ ድማ ከም ሕብረተሰብ ምልስ ኢልና ነቲ ናህና ሕብረተሰብ በዚ ዝበልናዮ ፍኒስትራ ክንሪኦ እንተንፍትን፣ ካብዚ ዝበልናዮ ኣብ ህይወትና ከም ሕብረተሰብ ኣብ ህይወትና ዝኾነ ነገር ኣዝዩ ብዙሕ ነገር ኣሎ። ብጣዕሚ። ስለዚ እቲ ፐርሰናል ትራማ ጥራሕ ደይኮነሲ፣ እዚ ኮሚኒቲ ትራማ ዝበሃል ሲ ብብዙሕ ነገር እውን ሲ ኣውዲቑስ ሓሲና እዩ። ያ፣ ብጣዕሚ። እዚ ከዓ ብምንታይ ይግለጥ መስለክ? ናይዚ ማኒፌስቴሽን ፍርሒ፣ ንሓድሕድካ ዘይምትእምማን፣ ንሓድሕድካ ዘይምትሕግጋዝ፣ ወይ ከዓ እዚ ንሓድሕድካ ሚስትራስት ምግብባር። እዚ ኣብቲ ቢሄቨር ዝግለጽ ወይ ድማ ናይዚ ኮሚናል ትራማ፣ ናይዚ ኮሚኒቲ ትራማ እንብሎ ኣብቲ ቢሄቨርካ ብምንታይ ይግለጽ? ከም ዝበልናዮ፣ ከምዚ እቲ ላክ ኦፍ ሪሶርስስ፣ እቲ ሕፅረት ናይ ኣገልግሎት ወይ ድማ ናይ ሕፅረት ናይ ብዙሕ ነገር ሲ እቲ ሰብ ኣብ ገዛ ርእሱ ከምዚ ከም ዝበልናዮ ኩሉ ግዜ ኣብ ሰርቫይቫል ክነብር ስለ ዝገብሮ፣ ንጥቕኡ ዘሎ ከምዚ ከይኣምን ይገብሮ፣ ንጥቕኡ ዘሎ ከይሕግዝ ይገብሮ። ምክንያቱ ሎሚ እንተ ሓጊዘዮሲ ንፅባሕ እንተዘይተረፈኒኸ ወይ ከዓ ንፅባሕ ተዘይብለይከ ዝብል ኣተሓሳስባ ኣብ ሓሳባቱ ዘሪቑ ስለ ዝኣቱ ኩሉ ግዜ ኣብ ናይ በይኑ እዩ ዝነብር፣ ኣብ ናይ በይኑ ዓለም እዩ ዝነብር። ኢነወይ ኣባይ ክሳዕ ዘይበፅሐ ግዜ፣ ንዓይ ክሳዕ ዘይተንከየኒ ግዜ ሲ ዳሓን እንተደይ ተዛረብኩ ሓይሽ ወይ ከዓ ገለ እንተዘይገበርኩ ይሓይሽ ዝብል ነቲ ናህና ቢሄቪየር፣ ነቲ ናህና ክስታይ እንታይ ዝበሃል ባህሪ ክስታይ ይገብሮ፣ ሼፕ ይገብሮ። ሕጂ ናብቲ ናህና ሕብረተሰብ ተደኣ ርኢኻ ከዓ እዚ ባህሪ ሲ ጉኑን እዩ፣ ጉኑን። ሕጂ ብዘይካ እቲ ብግሊ እንሓልፎ፣ እቲ ብግሊ እቲ ፐርሰናል ትራማ ንብሎ ማለት እዩ። ብዘይካ እቲ ብግሊ እንሓልፎ ትራማ፣ እዚ ኮሚኒቲ ትራማ ፕላስ እዚ ሂስቶሪካል ትራማ፣ እዚ ታሪካዊ ትራማ ዝበሃል እዚ ብብዙሕ ነገር ብብዙሕ መገዲ ሼፕ ጌርና ኣሎ። ብፍላይ እዚ ሂስቶሪካል ትራማ ዝብል ናቱ መግለፂ ናቱ ማኒፌስቴሽን ማለት እዩ ሰልፍ ሃትሬድ፣ እዚ እንታይ ዝበሃል እዚ ርእሳዊ ፅልእ ዲና ንብሎ? ያ፣ ርእሳዊ ከምዚ ሰብ ሲ ኣብ ርእሱ ዘለዎ ኣረኣያ፣ ኣብ ርእሱ ዘለዎ ኣጠማምታ ስለ ዝባላሾ ንርእሱ ክቕበላ እዩ ዝሽገር። ወይ ከዓ ናይቲ ጨቋኒ ናይቲ ዝገዝኦ ዝነበረ ኣተሓሳስባ ኣብ ህይወቱ ስለ ዝዘርቕ ወይ ድማ ኣብ ህይወቱ ስለ ዝምፆ ከይተረድኦ ተሓሳስብኡ ሲ ከምቲ ንሱ ንርእሱ ዝሪኣ ዘይኮነሲ ንርእሱስ በቲ ፀቓጢ ወይ ድማ በቲ ጨቋኒ ኣቢሉ ስለ ዝሪኣ፣ እቲ ጨቋኒ ከዓ ንኩሉ ግዜ ስለ ዘቃልሎ፣ ኣይትጠቅምን ኢኻ ንስኻ፣ ውርደተኛ ኢኻ ንስኻ፣ ካብ እንስሳ እውን ኣይተሓይሽን ኢኻ ገለ ስለ ዝብሎ ከይተረድኦ እቲ ናይቲ ጨቋኒ ኣተሓሳስባ ኣብ ርእሱ ኣብ ኣተሓሳስብኡ ስለ ዝዘርቕ ኣብ ርእሱ ዘለዎ ፅልኢ ክቱር እዩ ዝኸውን። ዩዥዋሊ ሰብ ከዓ ኣብ ርእሱ ዘለዎ ፅልኢ፣ ኣብ ርእሱ ፅልኢ ከም ዘለዎ ብምንታይ ኢኻ ትፈልጦ? ንብፃዩ ዘለዎ ኣተሓሕዛ። ሕጂ እቲ ዓንተወይ ዝበልክያ ሲ እቲ ኣብ እስራኤል ዝኾነ ዝበልክዮ ሲ ዩዥዋሊ ሲ ካብቲ ዝኾነ ካብቲ ኣብቲ ሓደ ሰብ ዝወረደ ግፍዒ ንላዕሊ ናይቲ ሰብ ኩነታት እዩ ዘረዳእካ። እቲ ሰብሲ ሓደ ኣብ ውሽጡ ዝተሃሰየ ነገር፣ ዳሜጅድ ዝኾነ ነገር ኣለዎ እቲ ሰብ። እንተዘይኮነ ኣብ ጥዑይ ስነ ኣእምሮ ወይ ድማ ኣብ ጥዑይ ማይንድ፣ ስቴት ኦፍ ማይንድ ዘሎ ሰብ ንኸምኡ ዝበለ ፍጡር፣ ንኸምኡ ዝበለ ሰብ ክሳዕ ክንድኡ ዝኸደ ጭካነ ክጭክን ኣይክእልን። ሳምሃው ሲ ኣብቲ ናቱ ስቴት ኦፍ ማይንድ ሲ ዝተበላሸወ ነገር ኣሎ ማለት እዩ። ንሰብ ሲ ክሳዕ ክንድኡ ከተዋርዶ፣ ክሳዕ ክንድኡ ከተቃልሎ፣ እሞ ከዓ ከማኻ ዝበለ ጎበዝ ክሳዕ ክንድኡ ኣብ መንጎ ብዙሓት ክሳዕ ክንድኡ ሂሚሌት ንክትገብሮ ሲ እቲ ዘለዎ ናይቲ ሰብ ናይ ኣእምሮ ኩነታት እዩ ዘረዳእካ። ሕጂ ብፍላይ ከም ህዝቢ ብዘይካ እቲ ብግልና ንሓልፎ ማህሰይቲ ኣዝ ኤ ኮሚኒቲ ከምዚ ንበል ናይ እዚ ኮሚኒቲ ትራማ ንብሎ፣ ካብኡ ናብኡ እውን ካብ ወለዶ ናብ ወለዶ እንዳተመሓላለፈ ዝመፀ እዚ ኢንተርጀነሬሽናል ንብሎ ማለት እዩ። ታሪኻዊ ዝኾነ ትራማ ከዓ ኣለና። ብፍላይ ካብ ኮሎናይዜሽን፣ ካብዚ መግዛእቲ ዝጅምር ማለት እዩ። ካብ ብዙሕ ዓመታት እንተ ደኣ 300 400 ዓመት እንተ ደኣ ተመሊስናስ እቲ ህዝቢ ካብ መግዛእቲ ናብ መግዛእቲ እንድዩ እንዳተመሓላለፈ ፀኒሑ። ሕጂ እቲ ናይ መግዛእቲ ፅልዋ ዋላ እቲ ሰብ እቶም ሕጂ ዘለዎ ጀነሬሽን፣ እቶም ሕጂ ዘለዎ ወለዶ ዋላ እንተዘይተመኮሮ ዋላ እንተዘይረኣይዎ እቲ ዝሓለፈ ጀነሬሽን፣ እቲ ዝሓለፈ ወለዶ ነቲ ንሱ ዝሓለፈ ወይ ድማ ኣብ ርእሱ ዝወረደ ናይ መግዛእቲ ፅልዋ ወይ ድማ ናይ መግዛእቲ ማህሰይቲ ብዝግባእ እንተ ደኣ ኣድረስ ከይገበሮ እንተ ደኣ ሓሊፉ ኮይኑ ናብዚ ሕጂ ዘሎ ወለዶ ይሓልፍ እዩ። ከም ዝበልናዮ ከዓኒ ናይቲ ፀቓጢ ኣተሓሳስባ፣ ናይቲ ፀቓጢ ኣረኣእያ ካብ ወለዶ ናብ ወለዶ እቲ ኢንተርጀነሬሽናል ንብሎ እንዳሓለፈ ስለ ዝመፅእ እቲ ሂስቶሪካል ትራማ እውን ነዚ ሕጂ ዘሎ ወለዶ፣ ነዚ ሕጂ ዘለናዮ ወለዶ ሲ ብብዙሕ ነገር ሲ ክስታይ ገይርዎ እዩ፣ ፀሊዎ እዩ። ስለዚ እቲ ሽግርና ሲ ፐርሰናል ትራማ ጥራሕ ሲ ኣይኮነን፣ it's also community trauma እዩ። ኮሚኒቲ ትራማ ጥራሕ ከዓ ኣይኮነን፣ ሂስቶሪካል ትራማ ከዓ እዩ። ሕጂ ከምቲ ዝሓለፈ እውን ዝበልናዮ ሲ ኣብ ሓደ ከቢድ ዝኾነ እንታይ ዝበሃል ተሸኺልና ኣለና፣ ስታክ ኮይንና ኣለና። ሕጂ ከምዚ that's why እቲ ዘለናዮ ኢንቫይሮንመንት፣ እቲ ዝመፀናዮ ኢንቫይሮንመንት ሲ ክንርድኦ ሲ ክንክእል ኣለና። ግን ከምቲ ዝበልናዮ ግን ከምዚ ሓሊፍና ማለት፣ ከምዚ ኮይንና ማለት ግን ድሌትና ክንገብር ላይሰንስ ኣለና ማለት ግን ኣይኮነን። ከምቲ ነቲ ሰብ ክንሕግዞ ንፍትን ዘለና ናይቲ ዝገብሮ ናይቲ ዝኸዶ መገዲ ከዓ ሲ ሓላፍነት እውን ከነሸክሞ ክንክእል ኣለና። ስለዚ ፕሮብለምናስ ካብዚ እዩ ዝብገስ። ብጣዕሚ። ክሳዕ ክንድዚ ኢና ተሸኺልና ዘለና ክብል ስለ ዝደለኹ እየ። ብጣዕሚ እያ። ሓንቲ ክውስኸላ ደልየ ዘለኹ ነው፣ እዚ ከዓ ከምዚ ድበልኩኻ ነቶም ዝረኣናዮም ክሃርሙ ድዮም ክህረሙ ድዮም ዋላ ስቕ ኢሎም ዝረእዩ ከምዚ ዝበልኮም ምፅራፍን ምባልን ዘይኮነ፣ እዚ ንትምህርቲ እዩ። ቢካዝ እዚ እቲ መጀመርያ ኣይኮነን ከምዚ ኮይኑ፣ ሕጂ እውን ናይ መወዳእታ ኣይኮነን ከምዚ ኮይኑ ዘሎ፣ ሕጂ እውን ክንሪኦ ኢና። ግን ከመይ ጌርና ካብዚ ተሸኺልናዮ ዘለና ትብል ዘለካ ከመይ ጌርና ክንወፅእ ኣለና? ክንዛረበሉ ኣለና። ሰምባዲ ገለ ክንብል ኣለና። ስቕ ኢልና ተፈራሪሕና እንድሕር ኣቢልና ስታት ስእተን እቲ ሳይክል ሲ ኣይብተኽን እዩ ማለት እዩ። ኦኬ፣ ኣብ ዝኾነ ነገር ኣይብተኽን እዩ። ሓደ another example፣ ኣብነት ክበኩም ደልየ ዘለኹ፣ ስለምንታይ ኢና ብሕጊ ወይ ብተኣሽሙ ሓላፍነት ክስከሙ ኣለዎም ንብል? I'm gonna give you example. For example፣ ኣነ ንስኻ ንሰርሓሉ ማለት እዩ። ኣብዚ ሕጂ ብዚ ዓዲ ኣብ ዝኾነ ሰብ እንድሕር let's just say፣ ብኸመይ ከማን ከረዳእኩም እንደ ደብል ዘለኹ፣ ኣብዚ ዓዲ let's say ሓደ ወተሃደር ማለት እዩ ናይዚ ዓዲ ኣብ ኣሜሪካ፣ let's just say ሓደ ወተሃደር ኣብዚ ዓዲ ፅቡቅ እዩ ማለት እዩ ቢሉ ገለ መፂኡ ካብ እቲ ዝነበሮ whatever ኣብዚ let's just say recent ተኣሽሙ ንበል ኣብ ኣፍጋኒስታን ድዩ ገለ ድዩ ከይዱ ውግእ ድዩ ገለ ቢሉ መፂኡ ማለት እዩ። ኦኬ፣ ኣብዚ መፂኡ ትራማ ገይሩ ማለት እዩ። ኦኬ፣ ትራማ ኤግዛምፕል እየ ድህብ ዘለኹ፣ እዚ ኣብነት እዩ ማለት እዩ። ኦኬ፣ ትራማ እንድሕር ገይርዎ፣ መብዛሕትኡ ግዜ ከዓ ከምኡ ኣብ ትራማ ኣብ ውግእ ድኸዱን ገለን ኩሉ ግዜ ትራማ ኣለዎ መብዛሕትኦም፣ ራይት? ሶ ኣብዚ እዚ ሰብ እዚ እንድሕር መፂኡ፣ ዋላ ወተሃደር ኮይኑ ዋላ ገለ ኮይኑ፣ ኣብ ገዝኡ መፂኡ እንድሕር ደስ ማለት ንሰበይቱ ድዩ ሃሪምዋ፣ ዋላ ንሰብ ድዩ ሃሪሙ፣ ዋላ ድኾነት ነገር እንድሕር ደይሕጋዊ ነገር እንድሕር ገይሩ፣ it doesn't matter ዋላ ሚሊተሪ ድዩ ነይሩ፣ ወተሃደርና ድዩ ነይሩ፣ ዋላ ፖሊስ ድዩ፣ it doesn't matter እንታይ ገይሩ፣ ራይት? እንታይ ንገብር ኣብዚ ዓዲ እንድሕር ከምኡ ኮይኑ? እዋ እዚ ሰብ እዚ ሲ ስቴብል ኣይኮነን ዘሎ ማለት እዩ፣ ኣተሓሳስብኡስ ቅኑዕ ኣይኮነን ዘሎ ማለት እዩ፣ ጥዕና ዘለዎ ኣይኮነን ማለት እዩ ኢልና እንታይ ንገብር ኣብዚ ዓዲ? ንፖሊስ ኣቢልና ዋላ ናብ ቤት ማእሰርቲ ውሰዶ ደይኮነ፣ ዋላ ኣብዚ እንታይ ንገብር? ሃይ እዚ ሰብ እዚስ ጥዕና የብሉን ዘሎ፣ ስኢኑ እዩ ዘሎ ጥዕና እሞኒ ናብቲ ሆስፒታል፣ ናብ ኔረስት ሆስፒታል፣ ኣብ ደቐረበ ሆስፒታል ውሰድዎ እሞኒ ኣብኡ ኣሰስ ክገብርዎ ወይ ከዓ ሓቲቶም ገለ እቲ ዘድልዮ ሓገዝ ክረክብ። ሶ ስለምንታይ እዚ ሲ ፈርስት ኦፍ ኦል ወተሃደር እዩ፣ ኦኬ፣ ንሃገሩ ቢልዋ እዩ ኩሉ ነገር፣ ኦኬ። ግን እንድሕር እቲ ሕጊ ቢልዎ ይፈልጥ እዩ ከዓ እቲ ሕጊ፣ ኦኬ፣ ብጥዑዩ ከሎ እቲ ሕጊ ይፈልጦ እዩ። ግን እንድሕር እቲ ተኣሽሙ ቢልዎ ንሰበይቲ ድዩ በቲ ናቱ ጠባይ ንሰበይቲ ድዩ ሃሪሙ፣ ዋላ ንደቂ ድዩ ሃሪሙ፣ ዋላ ንዝኾነ ደዝ ማረ ፖሊስ ድዩ ዝኾነ ነገር ገይሩ፣ ኦኬ፣ እዚ ሰብ እዚ ደይ ሕጋዊ ይገብር ኣሎ፣ ሶ ዋላ ኣይነእሰሮ እምበረይ ክንወስዶ ኣለና ነቲ ሓገዝ ዘድልዮ ምእንቲ ክረክብ ኢልና እንታይ ንገብር? ናብ nearest hospital ወይ ናብቲ ዝቐረበ ተኣሽሙ ንወስዶ። ምሽ ወሲድና ካብኡ there's ኣብዚ ዓዲ ሕጂ 48 hours ትብልዎ ኣሎ፣ 96 hours ትብልዎ ኣሎ። እዚ ከዓኒ ብሕጊ እዚ ሰብ እዚ ይተሓዝ ማለት እዩ። ንምንታይ? ዋ ጥዕና ኣለዎ ድዩ ንካልኦት ከዓ ከየብል፣ not only ነዚ ሰብ እዚ ሃሪምዎ ድዩ ዋላ ንሰበይቱ ጥራሕ ደይኮነ፣ ንብሕጂ ዝመፅእ እውን ከብል፣ ኦኬ፣ ክንብሎ ኣለና፣ ኣሰስ ክንገብሮ ኣለና ናይ ጥዕንኡ ድሓን ድዩ ገለ ኢልና ዋላ ን 48 hours፣ 2 መዓልቲ or 96 hours hold ይገብርዎ ማለት እዩ። ሽዑ ገይሮም not only that ካ፣ ኦኬ፣ እሱ ጥራሕ ዘይኮነ ንዕኡ መርሚሮም ዋ ተኣሽሙ ኣለዎ ድዩ ገለ ኢሎም ማለት እዩ። እንድሕር ደሓን ይድብልዎ ኮይኖም፣ እንድሕር ተኣሽሙ ኮይኑ ገለ ግን still እቲ ዝገበሮ ተኣሽሙ still ክሕተተሉ እዩ ማለት እዩ። ኦኬ፣ እቲ ሓገዝ ከዓኒ ግድን እቲ ሓገዝ ከዓኒ ይረክብ ማለት እዩ። ብኡ ንብሕጂ ምእንቲ ከይብድል ንካልኦት፣ ንነብሱ ከዓኒ፣ ንነብሱ ከዓ እኳ ኣብ ሕማቕ እዩ ደውደቓ ደሎ። ካልእ ሰብ እንድሕር ትሃርም ኮንካስ፣ ኦኬ፣ እዚ ሰብ እዚ ሕሚቕካዮ ደሓነይ፣ ካልእ ካብኡ ድገድድ ከዓ ሰብ ኣሎ፣ ካብኡ ድሕይል፣ ካባኻ ድሕይል ኩሉ ግዜ ከዓ ካልእ ሰብ ኣሎ ኳኒ። ኦኬ፣ ንኸምኡ ከዓ ስለ ከይከውን ኢልና ማለት እዩ፣ እዚ ዓይነት ሓገዛት ነብል ማለት እዩ። ግን ኣብዚ ኣብ ሕብረተሰብና ግን ዋ ደሓነ ይቕረ ኢልሉ እንድዩ፣ እቕረ ኢልሉ እኳ፣ ኦኬ፣ ግን it's not about that። ብዛዕባ እቕረ ምባልን ብዛዕባ ተኣሽሙን ኣይኮነን። እሞ ኦኬ፣ እዚስ እቕረ ይበልሉ። መጀመርያ እቕረ እንታይ ምዃኑ ከዓ ክርድኣና ኣለዎ እየ ድብል ኣነ። እቕረ እንድሕር ኢለሉ ንሓደ ሰብ ንዓየ ፍሪ ገይረዮ እምበር ነቲ ካልእ ሰብ ንባዕሉ እሱ ነቲ ነብሱ ይቕረ ክብሎ ኣለዎ። Anyway, that's understanding ተኣሽሙ ማለት እዩ። But you know, okay, you know, understand, okay፣ ይቕረ ኢሉሉ እዩ። ግን what about ነዚ ንፅባሕ ንጎኸ መፂ ንዓይ ተፀፍዓኒ ፅባሕ ከ እንታይ ክገብረ? መፂ ንሰበይዱ ተላደዳ ከ እንታይ፣ you know? So we have to ክንመሃር ኣለና ካብዚ። ና ሕማቓት እዮም፣ ና እዚኦም ኣይጠቕሙን እዮም ገለ ደይኮነ ከምኡ ክንብል ኣይግባኣና። Because ኣሕዋትና እዮም። ንሕና ኢና ንዓይ እንድሕር ኣይጠቕሙን እዮም እዚኦም ገለ እንድሕር ኢለስ ንነብሰይ እየ ከምኡ ድብላ ዘለኹ ማለት እዩ። And that's what I'm saying. It's not ብዛዕባ ተኣሽሙ ነንሕድሕድና። It's not፣ ሓንቲ ነገር ክርድኣና ደልየ ዘለኹ፣ it's not እዞም እስራኤል ዘለዉ ደኣ ሕማቕ እንድዮም፣ እዚኦም ገለ ደኣ ሕማቕ እንድዮም። No፣ ኣብ እስራኤል ዘሎ እስኻ ኢኻ፣ ኣነ እየ፣ ኩልና ሓደ ኢና። ኦኬ፣ ኩልና ሲ ሓደ ኢና። It's not ከምዚ እንድዮም እዚኦም፣ ከምዚ እንድዮም እዚኦም ደይኮነ፣ ኩልና ብሓደ ከመይ ጌርና በታ ነብስና ብነብስና ክነብል ኣለና። ኦኬ፣ ብነብሰይ ኣነ እንድሕር ጀሚረ፣ እስኻ ከዓ ከምኡ፣ ክልተ ሰለስተ ኮይና ካልኦት ከዓ ይስዕቡ፣ ብሓቂ ነብል ብዙሕ ንዓቢ ማለት እዩ። ኦኬ፣ ንግሩፕ እኳ ሓደ ሰብ እዩ ደብላ፣ ራይት? ንሓንቲ ግሩፕ ሓደ ሰብ እዩ ድጅምራ። And ከምኡ እንዳበልና ከዓኒ ኮሬጅ እንዳገበርና እንዳበልና ማለት እዩ ነብል እምበረይ፣ ዋ እዚኦም ዳ እንታይ ገለ ነገር እሞ the same thing ከምቲ ንስኻትኩም ትበሃልዎ ዘለኹም ኣብ እስራኤል ማለት እዩ። እዚኦም ኣይትጠቕሙን እዮም፣ ከምዚኦም ዶ እዚኣቶም ካ ነንሕድሕዶም እዮም ድዋድኡ። እሞ እቲ ንሳቶም ድብልዎ ደለኹ እሱ እንዲኹም ደኣ እሞ ተርእይዎም ደለኹም ማለት እዩ። ረእይዎም እዚኦም ኢልናኩም እንዲና፣ ረእይዎ ኢልናኩም እኳ ኢና፣ ከምኡ እዮም ድብሉ ማለት እዩ። እቲ ታሽሙ እቲ ኢልናኩም እንዲና፣ እዚኦም ርኢኹሞም ኢልናኩም ኢና። That's why እዚ ሲ ንዓቶም ሲ ብኡ ገይሮም ይጥቀምሉ ከማን እዚ ስለ ዝበልናኩም፣ that's why ኣብዚ ክንሰጎም ኢና ገለ። So you have to ነነብስና ክነብል ኣለና። ከመይ ጌርና ክንከባበር ነብስና? ንሓውኻ እንድሕር ኣኽቢርካዮ ንነብስኻ ከዓ ኣኽቢርካዮ ኣለኻ ማለት እዩ። So ኩሉ ግዜ ብነብስና ኣብ ገዛና ክንጅምር ኣለና ማለት እዩ። So sorry, go ahead, but you know ኩሉ ግዜ that's why እቲ accountability ዝበልናዮ ወይ ክንብሉ እቲ ሓላፍነት ክነስክሞም ኣለና ምባል ከምዚ ማለት እዩ። እንድሕር ሓገዝ ሰብ ክተብለሉ ኮንካ ሓላፍነት ክስከም ኣለዎ። Because ሓላፍነት እንድሕር ዘይሰከመ then ጌጋ ኣለኻ ኣይንብሎን ኢና ዘለና፣ then ሓገዝ የድለካ ኣይንብሎን ኢና ዘለና ማለት እዩ። Then why is it ናቱ ፎልት ኣይኮነን ማለት እዩ። Then ናቱ ፎልት ኣይኮነን፣ ጌጋ ናቱ ኣይኮነን። ኦኬ፣ ይቕረ ኢልልካ እሞ ከይድ በል እንድሕር ኢልካስ መልሹ ክብል እዩ። And then መልሽካ ከዓኒ እንታይ ደኣ ገይሩ ገለ ኢልካ ከ መልሽካ ተብሎ። ግን እንታይ እቲ ኮንፊውዥን ኣሎ ብዚ ምሽ ሚክስ ተኣሽሙ ኣሎ ማለት እዩ። So ኩሉ ግዜ ሲ ተኣሽሙ ክንከውን ኣለና ማለት እዩ። Go ahead, sorry. Yeah. No, no, you're right, you're right. ሕጂ ከምዚ ብዛዕባ ከም ዝበልክዮሲ ብዛዕባ ግለሰብ ኣይኮና ንዛረብ ዘለና። ከም ዝበልና እቲ መዋቕር ናይ ሕብረተሰብ፣ እቲ ስርዓት ሕብረተሰብ ንኽዕረ እንድዩ እቲ ዘረባ። ሕጂ ብግሊ እንተ ደኣ ናይ ሓደ ሰብ ብግሊ እንተ ደኣ ርኢና እቲ ንወስዶ ስጉምቲ ቀሊል እዩ ዝኸውን። ብሓፈሻ እቲ መዋቕር ናይ ሕብረተሰብ ወይ ድማ እቲ ናይ ሕብረተሰብ ስትራክቸር እንተ ደኣ ርኢናዮ ግን እቲ ንወስዶ ስጉምቲ ከዓ ንግለሰብ ዘይኮነስ ንሕብረተሰብ ሓሲብና ንወስዶ ስለ ዘለና እቲ ነቲ ጉዳይ ኣተሓሕዛና ከዓ ይፍለይ። ሕጂ ከም ዝበልናዮ እቲ ኣቐዲምና እውን ከም ዝተዛረብናዮ እቲ ሰብ ብግሉ ይቕረ ምባሉ ንፉዕ መንፈዓት እዩ ናይ ብሓቂ። ንርእሱ እውን ከዓ ይሕግዛ ስለ ዘሎ ይቕረ ክብል ከሎስ ንርእሱ እንዲ ይቕረ ዝብል፣ ይቕረ ምባሉ ፅቡቅ ገይሩ። ግን እዚ ከምዚ ዓይነት ሳይክል ወይ ድማ እዚ ከምዚ ዓይነት ዓንኬል ናይ እዱብ ናይ ዘይኮነ ባህሪ ዓንኬል መታን ከይቅፅልሲ እንታይ ንግበር እዩ እቲ ሓሳብ። ከም ዝበልናዮ ይቕሬታ ሓደ ስጉምቲ እንድዩ። ከምቲ ዝበልናዮ ከዓ ሰብ ከዓ ናይቲ ዝኸዶ መገዲ ወይ ድማ ናይቲ ዝወሰዶ ስጉምቲ ከዓ ሓላፍነት ክወስድ ክኽእል ኣለዎ። እንተዘይኮነ ሰብ ሓላፍነት ከነሸክሞ ተዘይክኢልና ወይ ድማ ሰብ ሓላፍነት ክወስድ ተዘይክኢሉ ዝኾነ ሰብ ዝኾነ ክገብር ይኽእል እዩ። ሓላፍነት ከይተሓተተ ከዓኒ ክኸይድ ይኽእል እዩ። ሓላፍነት ዝሓትት ሰብ እንተዘይሃልዩ ወይ ድማ ሓላፍነት ዘሰክም ሰብ ተዘይሃልዩ ኩሉ ሰብ ድሌቱ ክገብር ይኽእል እዩ። እዚ ከዓኒ ናይ ብሓቂ ኮንፊዥን እዩ፣ ምንዋፅ እዩ። እዚ ከዓ ሕጂ እቲ መዋቕር ንሕብረተሰብ ክስታይ ንክኸውን ንክፍወስ ንክዕረ እንዲና ንዛረብ ዘለና። I think ሓደ እንዳተዛረብካ ከለካ ኣብዚ ቴክስት እንታይ ኢሉ ፅሒፉ፣ ኣብ ኣሜሪካስ ብዙሕ ነገርሲ ይኸውን ኣሎ እንድዩ፣ እንታይ ኢኹም ንስኹም ስኢልኩም ትዛረቡ ዝብል ሓደ ሓሳብ ኣልዒሉ ኖ። ትማሊ ከዓ ተዛሪብናላ ነርና እዛ ሓሳብ፣ ብፍላይ ብዛዕባ ታሪካዊ ትራማ፣ እዚ ሂስቶሪካል ትራማ ክንዛረብ ከለና ናይዞም ፀለምቲ ኣሜሪካውያን ኣምፂና ተዛሪብና ኣለና። ብፍላይ እቲ ከምዚ ክስታይ ንምግባር ደይኮነ ከምዚ ስቴሪዮታይፕ እንታይ ዝበሃል ስቴሪዮታይፕ ገለ ንምግባር ገለ ደይኮነሲ፣ ግን ዝበዝሕ ግዜ ሲ ኣብዞም ፀለምቲ ኣሕዋትና ዝረአ እዱብ ዘይኮነ ባህርያት ኣሎ። ከም ኩሉ ሰብ እቲ ኦፖርቹኒቲ፣ ከም ኩሉ ሰብ እቲ ዕድል፣ ከም ኩሉ ሰብ እንዳሃለዎም ክነሱ ግን እቲ ዕድል ከይተጠቀሙሉስ ብዙሕ ደስ ዘየብል ባህርያት ሲ ይረኣዮም እዩ። ሕጂ ብፍላይ ብዛዕባ ታሪካዊ ትራማ፣ እዚ ሂስቶሪካል ትራማ ኢልና ክንዛረብ ከለና ንዕኦም ከም ምሳሌ ኣምፂናስ ተዛሪብናዮም ነርና። ብፍላይ ከዓ እቲ ዓንኬር ርእሰ ፅልኢ ዝበሃል ሲ ስቲል ይቕፅል ኣሎ። Cycle of self hatred ሲ ስቲል ኣብዞም ፀለምቲ ብዝተፈላለየ ምክንያት ሲ ይቕፅል ኣሎ። ኣብቲ ስሌቨሪ ዝበሃል፣ ኣብቲ ባርነት ዝበሃል ዘይነበሩ እኳ ክነሶም፣ ግን እቲ ባርነታዊ ኣተሓሳስባ፣ እቲ ስሌቭ ሜንታሊቲ ዝበሃል ወይ ድማ እቲ ግዳያዊ ኣተሓሳስባ፣ እቲ ቪክቲም ሜንታሊቲ ዝበሃል ግን ብብዙሕ መገዲ ሲ ንኣተሓሳስብኦም ይኹን ንባህሪኦም ሲ ክስታይ ይገብሮ ኣሎ፣ እንታይ ዝበሃል፣ ይዝውሮ ኣሎ፣ ዲክቴት ይገብሮ ኣሎ። ብኣካል ነይሮም ድዮ ተዳኢልና ኣይነበሩን። እቲ ዝኾነ እቲ ስሌቨሪ፣ እቲ እንታይ ዝበሃል፣ እቲ ባርነት ሲ ቅድሚ ምውላዶም ቅድሚ ገለ ዓመታት እንዲ ኮይኑ፣ ግን እቲ ባርነታዊ ኣተሓሳስባ፣ እቲ ግዳያዊ ኣተሓሳስባ ግን ብብዙሕ መገዲ ንኣተሓሳስብኦም ይኹን ንባህሪኦም ሲ ይዝውሮ ኣሎ። እዚ ከዓ ብምንታይ ኢኻ ትሪኦ? እቲ ሳስፒሽን ዝበሃል፣ እቲ ጥርጣረ ዝበሃል፣ እቲ ንገዛ ርእሱ ብዛዕባ ድሕንነት ሴፍቲ ዘለዎም ኣረኣእያ ክሳዕ ክንደይ ከም ዝተነዓበ፣ ኣብ ፖሊስ ዘለዎም ሚስትራስት፣ ኣብ ፖሊስ ዘለዎም ዘይምእማን፣ እቲ ፓራኖያ ንብሎ፣ እቲ እንታይ እዩ ፓራኖያ ብትግርኛ እንታይ ዝበሃል? ቁሩፅ ፍርሒ ድዩ ዝበሃል? ቁሩፅ ፍርሒ ዝበሃል መስለኒ ፓራኖያ። You could say that። ፓራኖያ ካልእ እውን ኣለዎ ግን ዋ ክትጥቀመሉ። Exactly። I think ናይ ትግርኛ ትርጉም ዘለዋ I don't know ህልዋ ኸውን፣ ግን ከም ዝመስለኒ ቁሩፅ ፍርሒ ዶ ንብሎ? እቲ ቁሩፅ ዝኾነ ፍርሒ ሲ ብዝተፈላለየ መገዲ ኣብ ህይወቶም ሲ ትርኢ ኢኻ። ሓደ እዋን ሓደ ሓዊ ዘዕለለኒ ክነግረኪ። ኣብ ኣሜሪካ እዩ መፂኡ እቲ ሓዊ፣ ካብ ኣስመራስ ኣብ ኣሜሪካ መፂኡ። ሕጂ ኣብ ሓደ ቢልዲንግ፣ ኣብ ሓደ ህንፃ ይኣቱ እሞ ሕጂ ክወፅኡ ከሎሲ ብደገስ ፖሊስ ክመፁ ርእይዎም። ንዑ ደልዮም ኣይኮኑን መፅዮም፣ ግን ብደገስ ክመፁ ርእይዎም። ሽዑኡ ሰንቢዱ ክሕዙኒ እዮም ኢሉ ድዩ ሓሲቡ ወይስ ክኣስሩኒ እዮም ኢሉ ድዩ ሓሲቡ ወይስ I don't know። እዚ ምሽ እዚ እንታይ ዝበሃል፣ እዚ ኣስካላ ኣስካላ ዝንቀሳቐስ ኣስካላ ኣስካላ ምሽ ኣሎ፣ ንላዕሊ ዘደይበካ ንታሕቲ ዘውርደካ ምሽ ኣሎ። እዚ እንታይ ኢና ንብሎ እዚ ኤስካሌተር? Escalator, yeah. እወ፣ እዚ ንላዕሊ ዘደይበካ ንላዕሊ። ሕጂ ካብ ስንባደ ዝተላዕለ ሲ እቲ በቲ ንታሕቲ ዘውርድ ሲ፣ በቲ ንታሕቲ ዘውርድ ኣስካላ ብኡስ ንላዕሊ ደይቡ። Yeah, ምሽክና yeah. ሕጂ he's in a safe place እኮ፣ ኣብ ዕቁብ ዝኾነ ቦታ እኮ እዩ ዘሎ። ግን ሳምሃው ግን እቲ ኣብ ሴፍቲ ዘለዎ፣ ኣብ እንታይ ዝበሃል፣ ኣብቲ ድሕንነት ዘለዎ ምርዳእ ስለ ዝተባላሸወ ብደገ ፖሊስ ክመፁ ምስ ረኣዮም ሲ ዝገበሮ ዘይብሉ ክነሱ ሰንቢዱ፣ እዚ ንብሎ ዘለና እዚ ቁሩፅ ዝኾነ ፍርሒ ሒዝዎ፣ ፓራኖያ፣ ፓራኖይድ ኮይኑ ሲ በቲ ንታሕቲ ዘውርድ ኣስካላስ ንላዕሊ ደይቡ። እቶም ፖሊስ እንታይ እዩ ኮይኑ ኢሎም ገሪምዎም፣ ጎዮም ጎዮም ሒዞሞ። እንታይ ኮንካ ተበልዎ ሲ ወላ ሓደ ኣይኮንኩን ኢልዎም። እሞ እንታይ ኮንካ ንዓና ምስ ረኣኻ ዝሃደምካ ሲ ገለ ስለ ዝገበርካ። ገለ ስለካ። ዝገበርክዎ ነገር። ሕጂ እንታይ ክብል እየ ደልየ፣ እቲ ታሪኻዊ ትራማ ሲ ኣድረስ ክንገብሮ ተዘይክኢልና፣ እቲ ሂስቶሪካል ትራማ ዝብል ማለት እዩ፣ ኣድረስ ክንገብሮ ተዘይክኢልና እቲ ሰልፍ ሄትሪድ ዝበሃል ፐርፔቹዌት ክኸውን ስለ ዝገብሮ ወይ ድማ ዓንኬል ርእሰ ፅልኢ ዝበሃል ክቕፅል ስለ ንገብሮ፣ ኣብ ርእስና ዘለና ኣተሓሕዛ ይኹን ኣብ ብፃይና ዘለና ኣተሓሕዛ ኩሉ ግዜ ሰንኮፍ እዩ ዝኸውን። ብጣዕሚ ብጣዕሚ። ሕጂ እቲ ኣንገር ዝበሃል፣ እቲ ሕርቃን ዝበሃል ሰብ ክቆፃፀሮ ክሳዕ ዘይክእል፣ ነቲ ናይ ሰብ ባህሪ ዲክቴት ዝገብሮ ስለምንታይ ተዳ ኢልና፣ እቲ ሰብ ዝሓለፎ ነገር ኣለዎ። እቲ ዝሓለፎ ነገር ከዓ ኣድረስ ኣይገበሮ። ስለዚ ከምዚ ናይ ዓድና ስዋ ትዝክርዮ ተደኣ ኮይንካ፣ ኣዴታትና ስዋ ክገብራ ከለዋ ሲ እቲ ቅጫ ዝሰንከትኦ ሽዕኡ ጌሶ ገይረን፣ ገለ እንታይ ዝበሃል እቲ ስገም ዝበቆለ ስገም ገለ ገይረን ገለ ሲ ኣብ ሓደ ዕትሮ ይዓፅዎ ምሽ፣ ሽዕኡ ከይነፍስ ተባሂሉ ጎማ ገይረን ዓፅዎ መጀመርያ። ድሕሪ ኣብቲ ልዕሊ ጎማ ከዓ ጨርቂ ገይረን ዓፅዎ፣ ንፋስ ከምዘይኣትዎ ገይረን ዓፅዎ። ስለምንታይ እንተ ኢልና እቲ ኣብ ውሽጢ ዕትሮ ዝኣተዎ ንሓድሕዱ ክበላላዕ እሞ እቲ ኣልኮል መታን ክፈጥር እዩ። ሕጂ እቲ ኣልኮል ዝበሃል ከዓኒ ንሰብ የስክሮ ማለት እዩ። ሕጂ ኣባና እቲ ኣንገር ዝበሃል እቲ ክንቆፃፀሮ ዘይንኽእል ንናህና ባህሪ ቢሄቪየር ዝዝውሮ ዘሎ ሕርቃን፣ ቁጣዓ፣ ምረት፣ እዚ ቅሬታ፣ ከምዚ ዝበልናዮ ርእሰ ፅልኢ፣ እዚ ሰልፍ ሄትረድ እንብሎ ካበይ ዝመፀ እዩ ተዳ ኢልና ካብቲ ኦረዲ ሓሊፍናዮ ዘለና ንስነ ኣእምሮናን ኣብ ስነ ኣእምሮናን ኣብ ስምዒትናን ኣሰር ወይ ድማ ማህሰይቲ ዝገደፈ ኩነታት እዩ። ከምቲ ዝበልናዮ ከዓኒ ከምቲ ዓንተ ወይ ሓደ ሓውና እውን ዝበሎ ብዛዕባ ሽግርካ እንተዘይተዛሪብካ ሽግርካ ሲ will go away ዝበሎ ከምኡ ዝበለ ምርዲእ ስለ ዘለና ኩሉ ነገር ኣብ ውሽጥና ክስታይ ኢና ንገብሮ፣ ኣብ ውሽጥና ኢና ንኽዝኖ ወይ ድማ ኣብ ውሽጥና ኢና ንዓፅዎ። እቲ ኣብ ውሽጥና ዝተዓፅዎ ከዓኒ ንሓድሕዱ ተበላሊዑ ተበላሊዑ ዝፈጥሮ ቶክሲክ ዝኾነ መርዛም ዝኾነ ነገር ኣሎ። እዚ መርዛም ዝኾነ ነገር ከዓኒ ገሊኡ ከምቲ ዝሓለፈ እውን ዝበልናዮ ሰልፍ ዲስትራክቲቭ፣ ርእሰ ዕንወት ዝገብር ባህሪ ይኸይድ። ከምዚ ሰታይ፣ ተባኣሳይ ገለ ኸውን። ገሊኡ ከዓኒ ኣብ ብፃይ ዘለዎ ኣተሓሕዛ ወይ ድማ ኣብ ብፃይ ዘለዎ ኣጠማምታ ከዓ ደሰክፍ ይኸውን። ሕጂ ከም ሕብረተሰብ ሲ ብግልና ዝሓለፍናዮ ትራማ ብዙሕ እንድዩ። ካብ ዓዲ ክንወፅእ፣ ኣብ ዓዲ ከለና ካብ ዓዲ ክንወፅእ ኢልና ክንሓስብ ከለና፣ ሕጂ እውን እዚ ሰብ ዝሓልፎ ዘሎ ብሰሃራ፣ ብምድረ በዳ፣ ብባሕሪ ፐርሰናል ዝኾነ ትራማስ ኣለና፣ ግላዊ ዝኾነ ማህሰይቲ ማለት እዩ። ካብኡ ሓሊፉ ከዓኒ ከም ዝበልናዮ ከዓኒ እቲ ኮሚኒቲ ትራማ ዝበሃል ናይ ሕብረተሰብ ማህሰይቲ እውን ኣለና። ካብኡ ሓሊፉ እውን ታሪኻዊ ማህሰይቲ እውን ኣለና፣ ሂስቶሪካል ትራማ እውን ኣለና። እዚ ኩሉ ተደሚሩ ንናህና ባህሪ ክሳዕ ክንደይ ዲክቴት ክገብሮ ከም ዝኽእል፣ ክሳዕ ክንደይ ክዝውሮ ከም ዝኽእል፣ ኣብ ርእስና ዘለና ኣጠማምታ፣ ኣብ ርእስና ዘለና ኣረኣእያ፣ እቲ ሰልፍ ፐርሰፕሽን ዝበሃል ክሳዕ ክንደይ ክፀልዎ ከም ዝኽእል፣ ክሳዕ ክንደይ ከበላሽዎ ከም ዝኽእል ሲ ብዙሕ ክንርድኦስ ንፅገም ኣይመስለና። እቲ ኣብ ሓድሕድና ዝረአ ዘሎ ንሓድሕድና ክንሳነ ዘይምኽኣልና፣ ንሓድሕድና ክንላገብ ክንተኣሳሰር ዘይምኽኣልና፣ ዋላ ብሓሳብ ዋላ እንተዘይተረዳዳእና ግን ብሰላም ቶሎሬት ተገባቢርና ምሻሎ ንሓድሕድና ንሓውና ተፀሚምናዮ ሲ ብሰላም ክንነብር ዘይከኣልና ካብዚ ንብሎ ዘለና ዝሓለፍናዮ ክሳይ ዝተላዕለ እዩ። ሕጂ ነቲ ሰብ ክንሕግዞ ኣለና፣ ግን ብክልተ መገዲ ኢና ክንሕግዞ ንብል ዘለና። ናይቲ ዝሓለፎ መጉዳእቲ ንዕኡ ዝፍውስ ነገር ከነምፃሉ ኣለና፣ ግን at the same time ከዓ ናይ ዝኸዶ መገዲ ወይ ድማ ናይ ዝወስዶ ኣክሽንስ ከዓኒ ተሓታቲ እውን ክንገብሮ ክንክእል ኣለና። እንተዘይኮነ እታ ሓንቲ ጥራሕ ብምግባርና ነቲ ሰብ ኣይንሕግዞን ኢና። ወይ ድማ ኣብቲ መዋቕር ሕብረተሰብ ክዕረ ኣይክእልን እዩ። መዋቕር ሕብረተሰብ ተዘይተዓልዩ ድማ ምዕባለ ዝበሃል ኣይመፅን። ያ፣ ብጣዕሚ። ያ፣ ስለዚስ ብሓፈሻ ከምዚ እቲ እንታይ ዝበሃል እቲ ሙሉእ ስእሊ ሲ ክርድኣና ክኽእል ኣለዎ ስለ ዝበልኩ እየ። I know ዘረባ ኣብዚሐ ኣለኹ ግን go ahead. No, you're fine. And ግዜና ኣኺሉ anyway 1 ሰዓት ኢና ኢልና ኒኖ ከመይ ድብል፣ እዚ ከም ዝበልክዎ ተዛሪብካ ክትውዳኣሉ ዘይትብል ዘይትኽእል እዩ you know። And ሓንቲ ነገር also ክምልኣላ ደልየ ዘለኹ ማለት እዩ ነታ ድበልካያ is you know እንታይ ክብል ደልየ ከም ዝበልካ accountability ወይ እቲ ተኣሽሙ ናይ ግድን እቲ ከነሰክሞም ኣለና። ስለምንታይ እሱ ከይገበርና ሙቭ ክንገብር ኣይንኽእል ኢና፣ ክንስጉም ኣይንኽእልን ኢና። Okay, and ካልእ ከኣኒ it doesn't matter እቲ ትራማ ንብሎ ዘለና ብዙሕ ነገራት መምፅኢ እዩ ኣሎ። ብዙሕ ነገራት ዝተፈላለየ ነገራት እዩ ዝበልናዮ እቲ መምፅኢ ማለት እዩ። ግን ኣብ መወዳእታ ከመይ ገይሩ መፅዩ፣ ከመይ ኣቢሉ መፅዩ፣ it doesn't matter ከመይ ገይሩ መፅዩ ማለት እዩ because ብዙሕ ነገራት እዩ ዘሎ። Okay, እቲ ትራማ እንድሕር ኣሎ ግን responsibility ወሲድና we have to take self responsibility ከዓ ክንወስድ ኣለና። Okay, you have to be self responsibility ክንወስድ ኣለና። ስለምንታይ ኩሉ ግዜ ነገራት ኣሎ፣ ኩሉ ግዜ መዓልታዊ ዋላ ኣብ ድኾነ ዋላ ሕጂ ተደይኮና there's always gonna be something ትራማ ደብለና ማለት እዩ ኣብ ሂወትና። ንነብስና ግን self responsibility ክንወስድ ኣለና። ርእሰ what is it ተሓታቲ ክንከውን ኣለና ምስ ነብስና ማለት እዩ። Okay, right, ክንከውን ኣለና because oh well ትራማ ኮይኑ እንዲ እዚ እንዲ ከምዚ ገይርኒ፣ እዚ ሰብ ከም ዝበልኒ፣ እዚ መንግስቲ ከምዚ ገይርኒ፣ እዚ እንድሕር ኢልና ካብቲ ርእስና ውሪድና ኢና። Okay, ንዕኡ ኤክስኪውዝ ተቢልና ካብኡ ኣውሪድና ኢና ድላይና ክንገብርን ተኣሽሙን። So ኩሉ ግዜ እትና ፅቡቅ ኣይኮንኩን ድብል ኣለኹ ወይ እዚ ገይርካ እሞ እሱ ፅቡቅ እዩ ደሎ ኣይኮንኩን ድብል ኣለኹ። ግን እንድሕር ኮይኑ ርእሰ ተኣሽሙ ክንወስድ ኣለና፣ ሪስፖንሲቢሊቲ ክንወስድ ኣለና ናይቲ ናትና ማለት እዩ። ኦኬ፣ እሞ ትራማ ሃሊኒ ኣነሲ ሪስፖንሲቢሊቲ ናተይ ወሲደ፣ ናይታ ናተይ ናይ ውልቀይ ወሲደ፣ ኦኬ ተማሂረ ከምዚኣ፣ ኦኬ ከምዚ ይብሉ ኣለዉ፣ ከምዚ ኣብ ናተይ ኣብ ርእሰይ ኣሎ ድዩ ዝድብልዎ ደለዉ ሲምፕተምስ፣ እዚ ራእይታት ድብልዎ ደሎ ኣሎ ድዩ? ካብኡ ከዓኒ ንሰብ ከይሃሲ፣ ንነብሰይ ከይሃሲ፣ ንኮሚኒቲ ናተይ ከይሃሲ ከዓኒ ተኣሽሙ ክብል ኣለኒ፣ ክሓትት ኣለኒ ተኣሽሙ ማለት እዩ፣ ሓገዝ ክሓትት ኣለኒ ኢልና ኩሉ ግዜ ብርእስና ማለት እዩ ክንሓስብ ኣለና፣ ከነብል ኣለና። ከዚ እንድሕር ደይገበርና that's ዋ እዚ ነዚ እዩ፣ እዚ ነዚ ንዓኻ እዩ ድምልከት ነገለ እንድሕር ኢልና then ኣይንብልን ኢና፣ ኣይንወፅን ኢና ካብዚ ዓንኬል ንብሎ ዘለና፣ ካብዚ ሳይክል ንብሎ ዘለና ማለት እዩ። ከዚ እንድሕር ንዓኻ ፖይንት፣ ስኻ ንዓይ ፖይንት እንድሕር ኮይኑ that's ፖይንት ክንገብር ኢድና ክንብል ኢና ማለት እዩ እምበር እቲ ዓንኬል ንብሎ ዘለና ኣይንሰብሮን ኢና ማለት እዩ። ከምዚ ዝበልኩኻ ተዛሪብና እዚ ሎሚ ንውዳእ ኣለን ኢና። ኦረዲ 1 ሰዓትን ፈረቓን ኦረዲ ጌርና። So መሊስና ክንምልስ ኢና ማለት እዩ። See, that's why እዚ ሲ ክንዛረበሉ ገና ተኣሽሙ ማለት እዩ። ግን ሓንቲ ነገር ክብለኩም ደለየ ዘለኹ፣ ሕጂ መብዛሕትኡ ግዜ ዋ እቲ ፈውሲ እንታይ እዩ፣ እቲ ፈውሲ እንታይ እዩ፣ ሓደ ነገር ክነብለኩም ዘለኹ። ንሕና ሲ ኩልና ኣብዚ እቲ ግዜና ወሲድና እቲ ሰዓት ኩሉ ነገር ኣቢልና ንዛረብ ኣለና፣ ራይት? ሓንቲ ነገር ንርእስኹም ክትሓትዋ፣ ንነብስኹም ክትሓትዋ ደልየ ዘለኹ። ኦኬ፣ እዚ ትራማ ድብል ሲ ክንደይ ግዜ ግዜኹምን ገለን ኣጥፊእኹም ኣብዚኣ መፂኹም ትሰምዑ ኣለኹም እሞ ሕጅስ ተረዲእኩም ዶ ኣሎ? ተረዲእና ደሎ እንታይ ምዃኑ፣ ብኸመይ የብል ኣብ ነብስና ኣሎ ድዩ የለን ተረዲእና ደሎ? እሱ መጀመርያ ክንብል ኣለና፣ ክንሓቶ ኣለና ንነብስና። እዚ ነዚ ሰብ እዩ ድብል፣ እዚ ነዚ ሰብ እዩ ድምልከት ገለ ደይኮነ፣ ንኩልና ዝምልከት እዩ። ንኩልክና ብውልቀ ሰባት ንኩልና ድምልከት እዩ። ዋላ ንዓይ እንድሕር ደይኮነኒ ንሕብረተሰበይ እንድሕር ድትንክፍ ኮይኑ ንዓይ እውን ኣነ እውን ሪስፖንሲቢሊቲ ክብል ኣለኒ ማለት እዩ። So ከምኡ ጌርና ክንሓትት ኣለና። እዚ ኣታ እዚ ንዓኻ እዩ ድብል፣ እዚ ንዓኻ ደይኮነ፣ ንኩልና እዩ፣ ንኩልና። ከምዚ ኩሉ ግዜ ድብሎ it doesn't matter ትምህርቲ ድዩ ደለካ፣ ገንዘብ ድዩ ደለካ፣ እዚ ድዩ ደለካ፣ እንድሕር እቲ ሕብረተሰብካ ብሰላም ተቢሉ እንድሕር ብሓንሳብ ክብል ትኽእል ደይኮነ፣ it doesn't matter እንታይ ኣለካ፣ ብሓንሳብ ብፒስፉል ብሰላም እንድሕር ክብል ደይኮነ ወላ ሓንቲ ሰክሰስፉል ኣይኮንናን ዘለና ማለት እዩ። So ከምኡ ክብል ደልየ፣ ሰዓት ኣቢልና እንዲ ኔክስት ታይም መሊሽና ክንመፂና ኣጋጣሚ። ስለምንታይ ናይዚ ናይ እስራኤል ክነብሎ ደሊና? ቢካዝ ይተሓሓዝ እዩ ንዓኻት ንገሌኹም ሜይቢ እንታይ ብዛዕባ ትዛረብ ኣለኺ ገለ፣ ኖ፣ ዝተሓሓዝ እዩ። That's why ነዚ ምፂናዮ። Just ኣብ እንዳረኣናዮ ነገራት ኩሉ ነገር ንሪኦ ዘለና እዩ። እዚ ንዛረበሉ ደለናስ ንሪኦ ዘለና። That's why እዚ ኸ ኣጋጣሚስ it happened. This is a good example ክንመሃረሉ ንኽእል። This is a good example again. ና ክንፀርፎምን ክነብሎምን ገለን ኣይኮነን፣ እዚ ክንመሃረሉ ማለት እዩ። እን ሓንቲ ነገር ክብለኩም ደለ ዘለኹ፣ ንዓይ እንድሕር መፂኹም ኣብዚ ክትርእዩኒ፣ always remember uncomfortable ክትኮኑ ኢኹም ኩሉ ግዜ። ኣነ ድብለኩም ከዓኒ with comfortable ዝገብረኩም ሰብ ኩሉ ግዜ እንድሕር ኮንኩም ዕብየት የለን ማለት እዩ። ዕብየት የለን፣ ፍፁም ዕብየት የለን። ኮምፎርታብል ጥራሕ ኮንካ እንድሕር ክትነብር፣ እሱ እንድሕር ኮይኑ ናትካ ዕላማ ማለት እዩ፣ ዕብየት ኣይክህልወካን እዩ። ድኾነ ነገር ንኽትዓቢ uncomfortable ክትከውን ኣለካ። Intentionally or not, uncomfortable ክትከውን ኣለካ። ስለምንታይ? እቲ ውሽጥኻ ዓመታት ዝተምሃርካዮ፣ እቲ ውሽጥታት ዝነበርካዮ ዝኾነ ነገር ድሕር ሰብ ድጥውቆ ኣሎ፣ ኣይ እዚስ ኣይብለካን እዩ ደሎ፣ ኣይጠቕመካን እዩ ደሎ ገለ እንድሕር ኢልካ፣ of course uncomfortable ክትከውን ኢኻ። So እሱስ ናይ ግድን እዩ። ኣብዚ እንድሕር መፂኹም ከዓ ኩሉ ግዜ uncomfortable ክትኮኑ ኢኹም። So get ready. ማይ ሒዝኩም ዲ ኣቢልኩም ዲ ኩሉና ብሓንሳብ ክንመሃር ኢና ማለት እዩ። Okay, sometimes ትብሎ እንታይ ወደ ኣይትብሊ ናብኡ ትኸይዲ ገለ፣ it's gonna be uncomfortable. ንባዕለይ ይከውን uncomfortable ይኸውን እየ፣ ግን ክንዛረበሉ ኣለና። ነቲ እንታይ ይብል ኩሉ ግዜ ነቲ ደፍረሓካ ናብኡ ክትከይድ ኣለካ እምበር እንድሕር ሃዲምካ ኩሉ ግዜ ኢኻ ትሃድም። Okay, so ነቲ ደብለና ዘሎ ኣብ ኮሚኒቲ ድበልዓና ዘሎ ትራማ ድዩ ገለ ድዩ ደብል ዘሎ ናብኡ ገፅና ከይድና ክንምክቶ ኣለና። ካብኡ ንህደም ገለ ተኣሽሙ ዘይኮነ ናብኡ ክንዛረበሉ ኣለና ማለት እዩ። So please ኩሉ ግዜ ድብለኩም be ready to get uncomfortable, but I come in love ኩሉ ግዜ ድብለኩም ማለት እዩ። And I always will tell you ናብ comfortable ጥራሕ ከምዚ ኢሉ ኦ ደሓን ኢኻ ዘለኻ ገለ ድብለካ ሰብ ዕብየት ኣይርከብን እዩ። ትምህርቲ እንድሕር ኮይንካ፣ ትምህርቲ እንድሕር ከይድካ እንታይ ትገብር? ተፅንዕ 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 ተፅንዕ፣ ዋላ ደይ ደለኻዮ ተፅንዕ ተኣሽሙ ምሽ ዓመታት። The same thing ኣብ ዕብየትካ። ዕብየት እንድሕር ደሊኻ you have to get out of your comfort zone. ካብታ ናትካ፣ ብትግርኛ ሓግዘኒ፣ እቲ ናትካ comfort zone ወይ እቲ እስኻ፣ ኣይ ብትግርኛ ኣይ ካን ሓግዘኒ እንድሕር ዝምችኣካ። ኣብቲ ምቹእ ነገራት ገለ ዝምችኣካ ነገር ኩሉ ግዜ እንድሕር ኣብኡ ኮንካ ወላ ሓንቲ ክትዓቢ ትኽእል ኢኻ። Okay, ኣብኣ ጥራሕ ኢኻ ተኣሽሙ ተብል ማለት እዩ። And sometimes እቲ ዋላ እቲ misery ሲ ከምዚ ምችኦት ኬርና ነብሎ። ስለ ካብኣ comfort zone ክንወፅእ ናይ ዘንደሊ ኣብታ misery ኣይ እዚኣ ኢና ንፈልጣ መብዚኣ ትሕሸና ኢልና ተኣሽሙ ነብል ማለት እዩ። So yes, I'm going to push you. Sometimes push ክገብረኩም እየ to think. Wait a minute, ንሕሰብ እስከ ውፅእ ኢልና ካብዛ ቦክስ ካብዚኣ ተኣሽሙ ወፂና ክንሓስብ ኣለና። Okay, ነንሕድሕድና ማለት እዩ። ከምኡ እንድሕር ጌርና ክንዓቢ ኣይንኽእልን ኢና። So ከምኡ እየ ድብለኩም ኩሉ ግዜ ማለት እዩ። And like I said, that's why ነቲኦም ናይ እስራኤል ኣብዚ ምፂናዮም ኩሉ ግዜ ኣነ ኩሉ ግዜ ናተይ ሼር ይገብር እየ፣ whatever anxiety ድዩ ገለ ድዩ ኩሉ ግዜ። ስለምንታይ? ብከምኡ ስለ ንዓቢ ማለት እዩ። Okay, anyway, ሰዓትና ብዙሕ ሒዝናኩም ኢና። Again, we can go on and on. It's great to have somebody that I can talk to that, you know what I mean? It's awesome. So I appreciate ኩልኻትኩም። I always appreciate መፂኹም ኣብዚ ኮመንት ናትኩም፣ ኣተሓሳስባኹም፣ ኣረኣእያኹም፣ ኩሉ ነገር ኣብዚ ትገልፁ ማለት እዩ። ኔጌቲቭ ኣሉታዊ ድዩ ዋላ ኣወንታዊ ኩሉ ግን it doesn't matter. ናትኩም ኣረኣእያ፣ ናትኩም ኣወንታዊ፣ ናትኩም ኣረኣእያ፣ ናትኩም ታሽም ስለ ዝኾነ it's okay. ኩልና ከም ዝብሎ ወቅቲ ኣለና፣ ሲዝን ኣለና ናይ ኩሉ ነገር፣ ናይ ምዕባይ ነገር፣ ናይ ምቕያር፣ ናይ ኩሉ ኣለና ማለት እዩ። So that's why ኣነ ድላይኩም ተበልኩም ናትኩም ተኣሽሙ ኣረኣእያ ስለ ዝኾነስ ነቲ ናትካ ኣረኣእያ ክዕምተካ ኣይክእል ነይረ ብና እሳ ስለ ዝኾነት ማለት እዩ። ኣነ እውን ኣረኣእያ ሕጂ ተቐይሩ ገለ ከምኡ ኢለ ይኮንኩን ተወሊደ። And that's why ንሕና ከዓ ክንምህር ነብል ዘለና። ከምኡ ኢልና ኖባዲ ከምኡ ኢሉ ዝተወለደ የለን። ኩሉ ነገር ንመሃሮ ኢና። እቲ ዋላ እቲ ሕማቕ ንብሎ ዘለና እውን ተማሂርናዮ ኢና። እቲ ፅቡቕ ነገር ከዓ ካብኡ ከዓኒ ክንብል ንኽእል ኢና ማለት እዩ። ክነልግስ ንኽእል ኢና። ግን ናይ ነብሲ ሕቶ፣ ናይ ነብስኻ ተኣሽሙ ድሌትን ሕቶን ከድሊ እዩ ማለት እዩ። Okay, so ብዙሕ ሒዝናኩም ኢና። የቐንየልና again መፂኹም ናይ ኩሉ ነገር። We appreciate you again. ሳምሶም የቐንየለይ again መፂኻ። I appreciate ብትግርኛ ኩሉ ትብል ከለኻ I can listen to you፣ ኩሉ ግዜ ክሰምዓካ። And ኩሉ ግዜ ኣነ እንታይ ይብል፣ እዚ ወድስ ብዙሕ ነገር ኣሎ ንሰብ ክምህር ዝደሊ። I want ኩሉ ሰብ ክሪኦ ከንብቦን ክብሎን ነቲ ናትካ ስራሕ ማለት እዩ። Because ኣነ ከንብቦ ከለኹ ዋው፣ ትግርኛ ከምዚ ገይሩ ዝፅሕፍን ደብልን ድሕሪ ነይርኒ ንዓይ ኣብቲ ግዜ ዝደልየሉ ዝነበርኩ፣ ሕጂ ግን እንደለኒ ክንደይሲ ፅቡቅ ነይሩ ማለት እዩ። ኩሉ ግዜ ከዓ ኣነ ንነብሰይ እንታይ ይብላ፣ ኣነ ኣብዚኣ ቦታ ኣብዚኣ ግዜ ዘለኽዋ እንድሕር ነይረስ ወይ ኣብዚ ዓይነት ተኣሽሙ እንድሕር ነይረስ እንታይ ኮን ይደሊ፣ ከመይ ዓይነት እየ ድደሊ ኢለ ንነብሰይ ኩሉ ግዜ ይሓታ ማለት እዩ። So ኩልኻትኩም ድብለኩም ኩሉ ግዜ ቤተ ፈውሲ ትብል ናብ ናይ ሳሚ ተኣሽሙ ዌብሳይት ማለት እዩ፣ ዋላ ኣብ ፌስቡክ እውን ኣሎ። ኩሉ ግዜ ኪዱ ረእይዎ። ከም ዝበልኩ ኣነ ከምዚ more Christian counseling እዩ, which is awesome. ኩሉ ሰብ ነናቱ ኣለዎ፣ ነናቱ ኣረዳድኣ፣ ነናቱ ተኣሽሙ ኣለዎ። So ረእይዎ and see ንዓኻትኩም ድሕር ሰብ ዝገብረኩም ኮይኑ ፅቡቅ፣ ንኻልእ እውን ሸር ግበሩ። The same thing ንዓይ ይብለኩም። Sometimes እቲ ኣነ ዝዛረቦ ንሰብ ገሊኡ ደስ ክብሎ፣ ንገሊኡ ከዓ ደስ ኣይብሎን እዩ። And it's okay፣ ኩሉ ሰብ ኣረኣእያ ስለ ዘለዎ ማለት እዩ። ነናቱ ተኣሽሙ ኣለዎ። Alright? ገሊኡ ሰብ ዝፀርፍ ሰብ ክፈቱ ይኽእል እዩ። And it's okay። ደድሌትና ኣለና ተኣሽሙ ማለት እዩ። እቲ ትቕብልቲ ሲ ደድሌትና ኣለና and we have to be okay ብዛዕባኡ ሲ okay ክንከውን ኣለና ማለት እዩ። Anyway፣ ሒዝናኩም ኣለና። የቐንየለይ again ሳምሶን። Next time ከዓ ክንመፅእ ኢና። ብዛዕባ ከምዚ ፈውሲ ንብሎ ዘለና፣ እቲ ሶሉሽን ንብሎ ዘለና ክንዛረበሉ ኢና። እቲ ሓፂር ነገር ኣይኮነን። ብዛዕባ ትራማ ክትዛረብ ከለኻ it's a long process። እቲ ናይ ሓደ ሰሙን ናይ ሓደ ወርሒ ተኣሽሙ ኣይኮነን። ብዙሕ ፕሮሰስ ዘለዎ እዩ ማለት እዩ። ግን ደይ ተኣሽሙ ደይ ብፃሕ ስለ ዘሎ እንድሕር ድሌት ኣለና ዓቢናስ ንነብስና ተሓኪምና እንተቢልናሲ ንኻልኦት ከማን ክንሕግዝ ንኽእል ኢና ማለት እዩ። Okay, so thank you guys, everybody. የቐንየልና ተመሊስኩም ንመፀኹምና። ነቶም ሓድሽቲ ከዓ thank you። የቐንየልና ኩሉ ግዜ። We appreciate you. I appreciate you, Sami. And again, I love you. ኣብሩኽ and ሳሚ ሓውና ከዓኒ፣ ሳሚ ምስግና ከዓ ካልኣይ ግዜ መፂና ሃለ። Thank you ንበሎ and we'll see you guys again. ኩሉ ግዜ ድብለኩም፣ please find out who you are, find out your truth, speak your truth and let others speak their truth. ዋላ እንድሕር ደይርድኣና ኣሎ፣ እንድሕር ነታ ሰብ እንድሕር ፈሊጥዋ እታ ናቱ ውህበት ወይ እቲኣ ሓቅነት, whatever it is, let them speak. እንድሕር ዋላ ኣይርድኣናን እዩ ደሎ ማለት እዩ። ስጋዕ ተኣሽሙ። የቐንየልና። ሳሚ፣ እንድሕር ዝኾነ ነገር ክትብል ደሊኻ ማለት ኣነ ወዲአ። Go ahead. No፣ ከም ዝበልክዮ ብዙሕ ተዛሪብና እንዲና። At the end of the day ከዓ ከም ዝበልክዮ ነናህና ዝኾነ ኣረዳድኣ፣ ነናህና ዝኾነ ሓቂ ኢልና ዝሓዝናዮ ኣለና። In spite of all our differences፣ እቲ ዘለና differences ፍልሊ ብዘየገድስ ኣብ ህዝብና ኣብቲ ናህና ሕብረተሰብ ዘለኒ ኣኽብሮት፣ ዘለኒ ሬስፔክት ክገልፅ ይደሊ። እቲ ኣነ ሒዘዮ ዘለኹ ትሩዝ ኢለ ሒዘዮ ዘለኹ ካልእ ሰብ ከይሒዞ ይኽእል እዩ። እቲ ኣነ no, this is the way of life ኢለ ሒዘዮ ዘለኹ፣ እቲ ካልእ ሰብ ናቱ way of life ኢሉ ሒዝዎ ዘሎ ካልእ ክኸውን ይኽእል እዩ። ግን believe me, in spite of all our differences፣ ዘለና ምፍልላይ ብዘየገድስ፣ ናይ ሃይማኖት ምፍልላይ ክኸውን ይኽእል እዩ፣ ናይ ፖለቲካ ምፍልላይ ክኸውን ይኽእል እዩ፣ ናይ ካልእ ካልእ ምፍልላይ ክኸውን ይኽእል እዩ። But the respect that I have ስለ ንህዝብና ዘለኒ ሬስፔክት ካብ ዓብዪ ክሳዕ ንእሽተይ ግን ዓብዩ። ንወላ ሓደ ሰብ ኣቃሊለ ወይ ድማ ንወላ ሓደ ሰብ ኣትሒተ፣ ብፍላይ ኣብ ሕጂ በፂሐዮ ዘለኹ ዕድመ ብወላ ሓደ ምክንያት የብለይ፣ ምክንያት የብለይ። The only thing ኣብ ልበይ ዝነድድ፣ ኣብ ልበይ ዘሎ ጾር እንተሃልዩ፣ ከም ዝበልክዎ እዚ ናህና ናይ ሕብረተሰብና እቲ ስትራክቸር ወይ ድማ ስርዓት ሲ ብኸመይ ይዕረ፣ ብኸመይ ብሰላም ንነብር፣ ብኸመይ ንሓድሕድና ተዓጋጊዝናስ ናብ ሓደ ምቹእ ዝኾነ ጥጡሕ ዝኾነ ባይታ ወይ ድማ ምዕባለ ገጽና ንስጉም ዝብል እዩ። ስለዚ በዚ ኣጋጣሚ እዚ ከም ዝበልክዎ ብዘየገድስ ዘለና ፍልልይ ብዘየገድስ I respect everyone and I love everyone። ስለዚ ከምኡ እውን ንሓድሕድና ክንከባብር፣ ንሓድሕድና ክንፋቐር፣ ንሓድሕድና ክንደጋገፍ፣ እቲ ሰብኣውነት፣ እቲ being human ሰብኣውነት ይጠልበና እዩ እሞ ነፍሲ ወከፍ ሰብ ንብፃዩ ኣጆኻ ይበል። ንሓልፎ ዘለና ጥንኩር ክኸውን ይኽእል እዩ። ነፍሲ ወከፍ ሰብ ግን ንብፃዩ ኣጆኻ ይበል። ነፍሲ ወከፍ ሰብ ንብፃዩ ይሓግዝ ክብል ይደሊ። ኣድሒን ሓፍተይ I respect you፣ ብጣዕሚ እየ ዘኽብረኪ። ዘለኪ ልቢ፣ ዘለኪ ጾር፣ ዘለኪ ፓሽን ናይ ብሓቂ እየ ዘድንቆ። እቲ ተበርክትዮ ዘለኺ፣ እቲ ትህብዮ ዘለኺ ንሕብረተሰብና ከዓኒ I know ዓቢ ጽልዋ ከምጽእ ኢለ ይኣምን እየ። ስለዚ ኣብ ክንዲ ኩሉ ኮይነ ከመስግነኪ ይደሊ። Thank you። ክሳብ ዝመጽእ ንራኸብ ከዓኒ ንነፍሲ ወከፍ ሰብ ሰላም ይብሎ። ኣሜን ኣሜን። ሕረ በሉ፣ ቻው። Thank you again። የቐንየልና። ስጋዕ next week ማለት እዩ። Thank you everybody, we love you and we wish you well. Next time ክንሪአኩም ኢና ማለት እዩ። ቻው። Okay, bye.